ሶ ሰፕተምበር መግለጺ ናይ ሓደ ህዝቢ ንነዊሕ ዓመታት ብኤውሮጳዊ መግዛእቲ ክጭፍለቕ፣ ብሓደ ዓሌታዊ፣ ብሓደ ናቱ ጉልበት፣ ናቱ ጸጋታት ጥራይ ክብሕት፣ ማለት ክጉሕጉሕ ዝመጸ ጻዕዳ፣ ምስ ባህሉ ዘይሰማማዕ፣ ምስ ቋንቋኡ ኣነባብርኡ ዘይሰማማዕ፣ ካብ ኤውሮጳ ዝመጸ ናይ ጣልያን መግዛእቲ ዝበሃል ኣብ ትሕቲኡ ይጭፍለቕ ጸኒሑ። ድሕሪ ካልኣይ ውግእ ዓለም እቲ ናይ እንግሊዝ መጺኡ፣ እቲ ናይ እንግሊዝ እውን ከምኡ ዘይሓይሽ እዩ። እቲ ናይ ኣርባዓታት ሓምሳታት ኣብኡ ኣይክንወስድን ኢና። ኣብ መወዳእታ ኤንወይ ኣብ ትሕቲ ሞግዚትነት ወይ ከዓ ሞግዚትነት ዘይኮነስ ብፈደራል ኣሬንጅመንት ወይ ከዓ ብፈደራል ምምዳብ ምስ ኢትዮጵያ ክሓብር ገለ ዝተወሰነ እሞ ከዓ ሃይለ ስላሴ እውን ቆርበቱ ጸሊም ይኸውን፣ ንዓና መስል ይኸውን፣ ግን ኣተሓሳስብኡ ልክዕ ከምቶም ናይ ኤውሮጳውያን ገዛእቲ ዝኾነ ስርዓት ኮይኑ ተረኺቡ። ንሱ ጥራይ ዘይኮነ፣ ኣብ መወዳእታ ማለት እዩ ነብኡታት ዘብፅሕ። ስለምንታይ ናብ ፌደሬሽን ኣቲና ናቱ መስርሓት ኣሎ። ንዓሱ ሓቦ ግተቶ ኣብ መወዳእታ ህዝቢ ኤርትራ ከም ምርጫ ዝሓሸ ዝበሎ ንሱ እዩ ነይሩ። ኣብ መወዳእታ ግን እቲ ፌደራል ኣሬንጅመንት ዝውሃቦን ህዝቢ ኤርትራ መሰላት ነይሩ። እቲ መሰላት እቲ እንታይ እዩ? ናቱ ቅዋም ክህልዎ። ሕጂ ቅዋም ክንብል እንከለና ሕጊ ዓንዲ ናይ ሓደ መንግስቲ ማለት እዩ። ሓደ መንግስቲ እንተሎ ቅዋም ኣሎ ማለት እዩ። ዝመሓደረሉ ኮንትራት ማለት እዩ። ኣብ መንጎ እቲ ዝግዛእ ዘሎ ህዝቢ ወይ ዝመሓደር ዘሎ ህዝብን ኣብ መንጎ እቲ ዘመሓድሮ ኣካል መንግስቲ ተባሂሉ ዝጽዋዕ ኣብ መንጎኦም ዘለዉ ዝምድናታት በቲ ሓደ ወገን የነጽር። እቲ መንግስቲ እንታይ ዓይነት መንግስቲ ክኸውን እዩ ንዕኡ የነጽር። ኣብ መንጎ ዜጋታት ዘሎ ዝምድናታት እንታይ ክኸውን እዩ ንዕኡ የነጽር። ስለዚ ኩሉ ሰብ ነዚ ፈሊጡ ታሽሚ ይኸውን ማለት እዩ። ሕጂ እዚ ቅድሚ ኢትዮጵያ ኣብ ኢትዮጵያ ዘውዳዊ ስርዓት እዩ ነይሩ ወይ ከዓ መስፍንነታዊ ወይ ከዓ ንጉሳዊ ስርዓት ነይሩ። ስለዚ ኣብቲ ግዜ እቲ ኣብ 60ታት ማለት እዩ ኢና ንዛረብ ዘለና፣ ኣብ 50ታት ማለት እዩ። ኣክቹዋሊ መጀመርያ 50ታት እዩ እቲ ቅዋም ጸዲቑን እቲ ባይቶ ጸዲቑን። ንሱ እቲ ቅዋም ዘውሓሶ ከዓ መሰላት ነይሩ ናይ ህዝቢ ኤርትራ። ናይ ብሰላም ናይ ጥርዓናቱ ናብ ኣመሓደርቱ ናይ ምቕራብ፣ ብሰላም ኣኼባታት ናይ ምግባር፣ ብሰላም እምነቱ ንምኽታል፣ ቋንቋኡ፣ ባህሉ፣ ኣብ ቁጠባዊ ህይወቱ፣ ኣብ ፖለቲካዊ ህይወቱ ወዘተረፈ ማለት እዩ። እቲ ቅዋም ምሉእ ድዩ? ሓደ ንሓንቲ ልኡላዊ ወይ ሓደ ልኡላዊ ናጻ ዝኾነት ሃገር ዘንጸባርቕ ድዩ? ኖ፣ ኣይኮነን። ግን ብተዛማዲ ክረአ እንከሎ ምስቲ ኣብ ሸዋ፣ ኣብ ጎንደር፣ ኣብ ካልእ ዝነብር ዝነበረ ህዝቢ ኢትዮጵያ ክረአ እንከሎ ህዝቢ ኤርትራ ዝሓሸ ቅድሚት ኣክቹዋሊ ካብቲ ናይ ኢትዮጵያ ዝነበረ ነይሩ። ስለዚ ብረታዊ ቃልሲ ዝመጽእ ዘሎ እዚ ኣብ ቅዋሙ ቅዋሙ ኣቢሉ ዝተመደበሉ ወይ ከዓ ናተይ እዩ ዝበሎ መሰላት በብሓደ ክምንዛዕ ስለ ዝተጀመረ እዩ ማለት እዩ። ኣብዚኣ መጽሓፍ እዚኣ ሓምድ እድሪስ ዓዋተ ትብል፣ ገምጢለያ ድየ ዘለኹ? ሓምድ እድሪስ ዓዋተ ትብል ብጣዕሚ ብዙሕ ምርምራት ዝተኻየደላ መጽሓፍ እያ። ብጣዕሚ ንእቲ ብዝተፈላለዩ ኣሕዋት ማለት እዩ፣ ዝተፈላለዩ ፖለቲካዊ ታሽሚ ዘለዎም ዝሓሸት መጽሓፍ ተባሂላ እትጥቀስ እያ። ኣብኡ ተገሊጹ ኣሎ። ንገዛ ርእሱ ሓምድ እድሪስ ዓዋተ ከመይ ኢሉ ካብ ሓደ ወተሃደር ናይ ጣልያን ነይሩ፣ መዓት ወተሃደራት መሊኦማ ነይሮም ኤርትራ፣ መዓት ብረታት መሊኦማ ነይሮም፣ መዓት ሽፍትነት ነይሩ። ስለዚ ሓምድ እድሪስ ዓዋተ ነቲ ኣከባቢኡ ክቆጻጸር ኢሉ ኤንወይ ዘቆመ ሓይሊ ነይሩ፣ ሽፍታ ክንብሎ ንኽእል ኢና። ግን ካብቲ ሽፍትነቱ ከመይ ኢሉ ናብ ሓደ ሃገራዊ ፊገር ወይ ናብ ሓደ ሃገራዊ ሰብ ተሰጋጊሩ፣ ቀሰ ኢላ እታ መጽሓፍ ተርእያ። ኣብ መወዳእታ ግን ዘነጽሮ እንታይ እዩ? እቲ ጉዳይ ዝያዳ ናይ መሰላት ጉዳይ፣ መሰላት ናይ ህዝቢ ኤርትራ ይግሃስ ስለ ዝነበረ፣ በብሓደ ይግሃስ ስለ ዝነበረ፣ ክሳብ እቲ ትካላት ናቱ ማለት እዩ ይግሃስ ስለ ዝነበረ፣ ህዝቢ ኤርትራ የንጽርጽረሉ ነይሩ። ናይ ተምሃሮ፣ ናይ ሸቃሎ፣ ናይ ገለ ሽበሮታት ነይሩ፣ ናይ ሓረካ ነይሩ። ስለዚ ኣብ መወዳእታ መስከረም ክንብል እንከለና፣ ብዛዕባ መስከረም ኣብ ንሓስበሉ ግዜ ብዛዕባ ዲሞክራሲያዊ መሰላትን ብዛዕባ ፍትሕን ኢና ኣብ መወዳእታ ንዛረብ ማለት እዩ። ምኽንያቱ ልኡላዊ መሬት፣ እቲ መሬታዊ ግዝኣት ናይ ኤርትራ ኣይተቐየረን። ካብቲ ጣልያን ምስ መነሊክ ዝፈራረሞ 1904 ይመስለኒ፣ 1908 ወዘተ፣ ኩሉ እዚ መሬት ናይ ኢትዮጵያ ብንጹር ተኸሊሉን ዶቡ ተነጺሩ ነይሩ። ስለዚ ናይ ዶብ ኤርትራ፣ ኢትዮጵያ ኦፍ ኮርስ ወተሃደራት በብግዚኡ ታሽሙ ትገብር ነይራ እዩ፣ ግን ጎበጣ ናይ መሬት ኣይኮነን እቲ ቀንዲ መተስኢ ናይ ሰውራ ኤርትራ ዝነበረ። እንታይ ዳ ጎበጣ ናይ ህዝቢ፣ ጎበጣ ናይ መሰላት ናይ ህዝቢ፣ እቲ ዝነበረ ዲሞክራሲያዊ መሰላቱ ከዓ ይግሃዝ ስለ ዝነበረ እዩ ማለት እዩ። ስለዚ ታሪክ ናይ እምቢታ እዩ። መስከረም ክንብል እንከለና ንሓደ ህዝቢ ኣይርገፅን ኣይግዛእን፣ መሰለይ ባዕለይ ክውስን እየ ዝብል ህዝቢ እዩ። በብመድረኻቱ ሓሊፉ ሕጂ ኣብ ታሪክ ኣይክመፀልኩም እየ። 1961 ክሳብ 70 ዝነበረ ገልጠምጠም ነይሩ። ናይ ምዕራም ኩሉ ግዜ ከዓ እቲ ፅቡቕ ናይ ሰውራ ኤርትራ ዝነበረ ኩሉ ግዜ ናይ ምዕራይ፣ ናይ ምስትኽኻል፣ ናይ ምእራም ፈተነታት ይግበር እዩ። ኣብ ኣፈታትሓ ግን ክሳብ ሕጂ ድኽመትና ዘላ ኤርትራውያን ናይ ግርጭታት ኣፈታትሓ ፀገም ስለ ዘለና ኩሉ ግዜ ነቲ ግርጭታት ክንዲ ብሰላማውን ዲሞክራሲያውን መገድታት ዝፍታሕ ዝተወሰኑ ሎርድስ ወይ ከዓ ዓንተራት ነቲ ጉዳይ ይሕዝዎ እሞ መንጎኦም ዝመፅእ ኮንፍሊክት ነቲ ኩሉ ህዝቢ፣ ነቲ ኩሉ ውድብ ፋሕ የብል። ኣብ መወዳእታ እቶም ክእርሙ ዝደልዩ ዘለዉ ሰባት ስፔስ ይስእኑ፣ ቦታ ይስእኑ። ቦታ ስለ ዝስእኑ ድማ ናብ ተቃውሞ ይኸዱ ማለት እዩ፣ ናብ ሬዚስታንስ ይኸዱ ማለት እዩ። ስለዚ ጀብሃት ተሕሪር ኤርትርያ ወይ ተጋድሎ ሓርነት ኤርትራ ሓደ ሃገራዊ ውድብ እዩ። ንሃገራዊ ዕላማታት ዝተቃለሰ እዩ። ነዚ ዝብሎ ዘለኹ ዝተቃለሰ እዩ። ህዝባዊ ግንባር እውን እቲ ግርጭታት ዝነበረ ክፍታሕ ስለ ዘይተኻእለ ናቱ ውድብ መስሪቱ። ብዝኾነ ከም ህዝባዊ ግንባር ድማ ዘ ሴም ኣብ መወዳእታ ክትመፁ እንከሎም ኣብ ሓፋሽ ውድባት፣ ኣብ ህዝብና፣ ኣብቲ መሰረታት እንተ ደኣ መፂኹም እዘን ክልቲአን ውድባት እዚኣተን ንናፅነትን ንሓርነትን ህዝቢ ኤርትራ ነዚ ንብሎ ዘለና መሰላት ኣብ መወዳእታ ብረታዊ ቃልሲ ዝጅመር ዘሎ ብዲሞክራሲያዊ መሰላት ምስ ሓደ ንገዛእ ርእሱ ስልጣን ናይ ህዝቢ ዘይኮነስ ብእግዚኣብሔር ዝተዋህበኒ ስልጣን እዩ፣ ፈቲኹም ፀሊእኹም ኣነ እየ ምሩፅ ኢሉ ዝዛረብ ንጉስ ብሰላማዊ መገዲ ክትገብሮ ስለ ዘይትኽእል እዩ እቲ ብረታዊ ቃልሲ ዝመፅእ ዘሎ ማለት እዩ። ስለዚ ብረታዊ ቃልሲ መቐፀልታ ናይቲ ፖለቲካዊ ቃልሲ እዩ። ኩሉ ግዜ ከም ዝበሃል ድማ ብረት ወይ ኩናት ኩሉ ግዜ መቐፀልታ ናይ ፖለቲካ እዩ። ኣብ መወዳእታ ፖለቲካዊ ዕላማታት ንምውቃዕ እዩ ዝግበር ኩናት እምበር ኩናት ንስለ ኩናት ኣይግበርን እዩ። ፖለቲካዊ ዕላማታት ዝነበረ ድማ ህዝቢ ኤርትራ ልኡላውነቱ ጨቢጡ ከም ልኡላዊ ሃገር ኮይኑ ዕድሉ ባዕሉ ንኽውስን እዩ ነይሩ ባሕቲ መስከረም ማለት እዩ። ሕጂ እንታይ ማለት እዩ እዚ? እንተ ደኣ ከም ልኡላዊ ህዝቢ ኮይኑ ልኡላዊ ጉዳያቱ ክውስን ዕድል ክረክብ እንተ ደኣ ኮይኑ ነፃ ክኸውን ኣለዎ። ኣብ ትሕቲ እንታይ ኢኻ ትብሎ እዚ ዘውዳዊ ግዝኣት ናይ ሃይለ ስላሴ እዚ ክረኽቦ ኣይክእልን እዩ። ስለዚ እቲ ሓንቲ ምርጫ ዘላቶ እንታይ እያ? ብረት ምልዓል እያ። ስለዚ እቲ ብረታዊ ቃልሲ በብመድረኻቱ ከይዱ ብዙሕ ግዜ ስለ ዝግለጽ ሕጂ ኣብኡ ኣይከተኩርን እየ። ኣብ ዕላማት ናቱ እንታይ እዩ ነይሩ እየ ከተኩር እምበር ኣብቲ ናይ ህዝቢ ጽንዓት፣ ተወፋይነት፣ ጅግንነት ናይ ተጋደልቲ፣ ቅያ፣ ናይ ቅያ ህዝቢ ኤርትራ ናይ ቅያ ህዝብታት ህዝቢ እዩ። ቅያ እዩ፣ ክሳብ ሎሚ ቅያ እዩ። ንገዛእ ርእሱ ኤርትራ ሎሚ ምስዚ ኩሉ ናይ ውሽጣዊ ድኽመታት ናይ መንግስቲ እንከሎን ናይዚ ኩሉ ተጻብኦታት እንከሎ ጸኒዑ ትዕግስቲ ገይሩ ክሳብ ሕጂ 30 ዓመት ብረታዊ ቃልሲ እንደገና 30 ዓመት ከዓ ኣብ ናይ ክሳብ ሕጂ ዘሎ ማለት እዩ ድሕሪ ናጽነት ዝጸንዐ ህዝቢ እዩ። ኩሉ ግዜ ብላይ ኣነ እዚ ኤርትራውያን ኢና ክኢልና እምበር ካልእ ህዝብታት ነይሩ እንተዝኾን ፕሮባብሊ ምተበታተነ ነይሩ። ብቐሊሉ ካብዚ ብዝውሕድ እውን ረኺቦ ህዝብታት ዝተበታተኑ ብዙሓት እዮም ዘለዉ። ስለዚ ኣብቲ ናይ መሰል ርእሰ ውሳኔ ኣብ ዝመፀሉ ግዜ እንታይ እዩ ቃልሲ ህዝቢ ብዙሕ ነይሩ ኣብቲ ግዜ እቲ ኣብ ግዜ ቃልሲ መግዛእቲ ንምንታይ ኢኹም ትብልዎ? መግዛእቲ ኤውሮጳዊ እዩ። መግዛእቲ ብሓደ ብኢንዳስትሪን ብገለን ዝማዕበለት ሃገር ንሓንቲ ዘይማዕበለት ሃገር ንጸጋታታን ንጉልበት ዕዮኣን ገለን ክትምዝምዝ ዝነበረ እዩ ኮሎኒያሊዝም ዝበሃል ገለ ዝበሃል ነይሩ። ገለ ገለ እዚ ናይ መሰል እቲ መወዳእታ ህዝባዊ ግንባር ብዙሕ ላዕልን ታሕትን ኢሉ ኣብቲ ጽሑፋት ናቱ፣ ግን ኣብ መወዳእታ ናይ መሰል ርእሰ ውሳነ እዩ ተባሂሉ እዩ ብኸምኡ ዝግለጽ ነይሩ። መሰል ርእሰ ውሳነ ማለት እንታይ ማለት እዩ? ወል፣ እቲ ዝነበረ ናይ ፌደሬሽን ሕግታት ባዕሉ ሃይለ ስላሴ ጥሒስዎ እዩ። ስለዚ ብዓይኒ ሕግን ብዓይኒ ፍትሕን ክንርኢ እንከለና ህዝቢ ኤርትራ ነብቲ ናይ ኣርባዓታት ተመሊሱ ኣሎ ማለት እዩ። ባዕሉ ስለ ዝጠሓሶ እቲ ፌደራል ኣሬንጅመንት ማለት እዩ። ኣብቲ ናይ UN ዝነበረሉ ግዜ እዩ ተመሊሱ ዘሎ እቲ ሕቶ ናይ ኤርትራ ማለት እዩ። እቲ ናይ UN ዝነበረ እውን ብዛዕባ መሰል ርእሰ ውሳነ ዓይነት እዩ ነይሩ፣ እቲ ሕቶ ማለት እዩ። መወዳእታ ህዝቢ ኤርትራ መሪጹ እዩ፣ ፌደራል ገሚታት ተባሂሉ እዩ ተወሲኑ። ኤንወይ፣ ስለዚ ነብኡ እዩ ተመሊሱ ዘሎ ማለት እዩ። እቲ ናይ ፌደሬሽን ባዕሉ ኣፍሪስዎ እዩ ዘሎ ሃይለ ስላሴ። ስለዚ ኣብ መወዳእታ፣ ቴክኒክሊ ንሕና ብሪኮግኒሽን ክመጽእ እንከሎ ወይ ተፈላጥነት ከም ኣካል ናይ ኢትዮጵያ ንኸይድ ስለ ዝነበርና፣ ምክንያቱ ፌደራል፣ እቲ ስምምዕ፣ ኤርትራ ኣካል ናይ ኢትዮጵያ ዘውዳዊ ግዝኣት ልኡላውነት ናታ ኣብ ትሕቲ ልኡላውነት ናይ ዘውዳዊ ግዝኣት ስለ ዝነበረ ኣካል ናይ ኢትዮጵያ እያ ነይራ ማለት እዩ። ስለዚ ክትፍለን ከላ፣ ብዙሓት ኣሕዋት ይቃወሙ ነይሩ። ስለምንታይ ኢና ረፈረንደም ንገብር እዮም ዝብሉ ነይሮም። ሓደ ነፃ ዝኾነ ሓደ ህዝቢ ዕድሉ ክውስን እንተ ደኣ ኮይኑ ነፃ ክኸውን ኣለዎ፣ ረፈረንደም ክገብር ኣለዎ። እቲ ጉዳይ ነው። ብኸምኡ እዩ ሕጂ እቲ ረፈረንደም እዚ ናይ ምፍላይ እዩ። ንሕና ናጽነት ኣዊጅና ኣለና ናይ ምባል እዩ። እቲ ካልኣይ መልክዕ ናይ ልኡላውነት ድማ እቲ ህዝቢ ኣብ ውሽጣዊ ጉዳያቱ ዘለዎ ናይ ምውሳን መሰል ኣለዎ ዶ የብሉን ዝብል እዩ እቲ መሰል ርእሰ ውሳነ። ስለዚ ንመሬታዊ ግዝኣት ክትፈሊ፣ ኦኬ፣ ረፈረንደም ተገይሩ ተፈሊና ዶባትና ገለን ታሽሙ ጌርና ማለት እዩ፣ ነፃ ኮይና ኣለና ማለት እዩ። ሕጂ ዕድላትና ኸ ባዕልና ክንውስን፣ ውሽጣዊ ጉዳያትና ባዕልና ክነመሓድር ከ ልኡላውነት ኣለና ዶ የብልናን? እቲ ካልኣይ ሕቶ እዩ ማለት እዩ። ስለዚ ብዙሓት፣ ክሳብ ሕጂ ዝዝረብ ዘሎ ኣብዚ ጉዳይ እዚ ኣዚና፣ ከም ዘይተበገስና እዩ ዝግለጽ። ምክንያቱ ክሳብ ሕጂ ህዝቢ ኤርትራ ቆጽሊ ዘውደቐሉ መንግስቲ ኣብ ኤርትራ የለን። ስለዚ እቲ ኣብ ኤርትራ ዝገዝእ ዘሎ መንግስቲ ናቱ ሕጋውነት ካብ ምንታይ እዩ? እንተ ደኣ ሕጋዊ እየ ክብል ኮይኑ ወይ ኣነ ብናተይ ኣዘራርባ ክሳብ ሕጂ ዝወስዶ ዘለኹ ቀጻልነት ናይቲ ናይ ሰውራ መስርሕ እዩ። ኣይተዛዘመን ዘሎ እቲ ሓርነታዊ ቃልሲ ክንዛዝሞ ኣለና፣ መዓት ዕድላት ኣለና፣ ክንገብሮ ኣለና ዝብል መርገጺ ዘለኒ ሰብ እየ ማለት እዩ። ገሊኦም ብመሰረቱ ሽፍታ እዩ፣ you know፣ ሕጋዊ ኣይኮነን ዝብሉ እውን ኣለዉ። ግን ኣብ መወዳእታ ሓደ መንግስቲ፣ ሕጋዊ ስልጣን ኣለኒ ክገዝእ ክብልን ከይብልን ወይ ዘይሕጋዊ እዩ ክትብሎን ሓደ ሜካኒዝም ክህሉ ኣለዎ። እቲ ስልጣን ናይ ህዝቢ እዩ ዝብል ከመይ ኢሉ እዩ ናብ ግብሪ ይውዕል ዝብል፣ ሜካኒዝም ክህሉ ኣለዎ። ንሱ ተጀሚሩ ነይሩ ኣብ መጀመርያ ሰዓታት። ብኸምኡ ድማ ቅዋም ተነዲፉ ጸዲቑ፣ ብቅዋማዊ ባይቶ እዩ ጸዲቑ፣ ብሃገራዊ ቅዋማዊ ባይቶ፣ ዝመረጽናዮም ሰባት ከይዶም ኣጽዲቖሞ። እንተኾነ ግን፣ ፕሬዚደንት ኢሳያስ ክፍርሞ ኣይደለየን። ክሳብ ሕጂ፣ ክሳብ 2014 ይመስለኒ፣ ሰባት የጎሳጉሱ ነይሮም፣ ቅዋም ኣለና፣ ክነተግብሮ ኢና፣ ንቃለሰሉ ኢና፣ እዝን እዝን ይበሃል ነይሩ። 2014 ድማ እቲ ቅዋም፣ ከም ዘየለ፣ ከም ዝሞተን ከዓ ተነጊሩና ማለት እዩ። ስለዚ ኣብዚ ግዜ እዚ ንዛረበሉ ቅዋም የለን ማለት እዩ። ስለዚ ብኡ ኢና ድማ ንበጋገስ፣ ንጀማምር ዝብል ዘለኹ ማለት እዩ። እንታይ ማለት እዩ? ኣብ መወዳእታ ሓደ ልኡላዊ ህዝቢ፣ ኣሎ ክንብል ኣብ ኤርትራ፣ ስልጣን ዘመንጩ ህዝቢ ማለት እዩ። መንግስቲ ከዓ፣ ሓደ ትካል እዩ፣ ናይ ህዝቢ ትካል እዩ። ህዝቢ ዝመርጾ፣ ህዝቢ ዘበግሶ እዩ። ኩሉ ግዜ ሓደ ሕብረተሰብ ወይ ሓደ ህዝቢ ብሓንሳብ ክነብር ካብ ጀመረ፣ ነፍሲ ወከፍና ናትና ናይ ምክልኻል ሓይሊ ክህልወና ይክእልን እዩ፣ ናትና ናይ ወጻኢ ክህልወና ይክእልን እዩ፣ ናትና ናይ ንግዲ ክህልወና ይክእልን እዩ። ብሓባር ከም ህዝቢ ግን ሓደ እስከ ንዓና ዘካይደና ንግበር እዩ ዝብል። መንግስቲ ድማ ብኸምኡ ዝመጸ እዩ። ስለዚ እቲ ቶፕ ዘሎ፣ ኣብ ላዕሊ ዘሎ መን እዩ? ህዝቢ እዩ። ስለዚ እዚ፣ ባይ ዘ ወይ ዝተቓለስናሉ ኢኻ። እዚ ካብቶም ቀንዲ ዝተቓለስናሉ እዮም እዚ። ምክንያቱ፣ ኣብ መወዳእታ ንሕና ማንዴት ናይ ሰውራ ኤርትራ፣ ናይ ህዝባዊ ግንባር ንኣብነት ዝነበረ ባዕሉ ዋና ጸሓፊ፣ ኣብ ፕሮግራም ናይ ህዝባዊ ግንባር ኣብ 1987 ተገሊጹ እዩ። ኣብ 1990 ኣብ ዝነበረ ቃለ መጠይቕ ናቱ ብሰፊሑ ተገሊጹ እዩ። ተጀማሚሩ እዩ። ተጀማሚሩ ጥራይ ዘይኮነስ ኦልሬዲ ተወዲኡ እዩ ነይሩ። ስለዚ እዚ ዝተቓለስናሉ እንተ ደኣ ኮይኑ ንዛረበሉ። ንምንታይ እዩ ከም ታቡ፣ ከም ሓደ ዘይትንከፍ፣ ኖ፣ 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 ኣይትቕረቦ ዓይነት ዝኸውን ማለት እዩ። ስለዚ ልኡላዊ ናጽነት፣ ዶብ ናይ ሃገርን ናጽነትን ባንዴራን እንታይ ዝገብረልካ? ሓደ ክልል ክህልወካ፣ ሓደ ፍሉጥ ዝኾነ ገዛ ወይ ግራት ወይ ክልል መሬት ትነብረሉ ክነብረልካ። እዚ ኸዓ ንምንታይ ኢኻ ትገብሮ? ውሽጣዊ ምሕደራ ናትካ ብሰላም መታን ክተካይዶ ይሕግዛካ እምበር፣ ባንዴራ ንገዛእ ርእሱ፣ ልኡላዊ መሬት ወይ ከዓ ዶባት ጥራይ ንገዛእ ርእሱ ናይ መወዳእታ ሸቶ ኣይኮነን። ኣብ መወዳእታ ሓደ ህዝቢ ልኡላዊ ድዩ ልኡላዊ ኣይኮነን ዝውስን፣ ዝውክሎ መንግስቲ ድዩ ዘመሓድሮ ወይስ ባዕሉ ዝመፀ መንግስቲ፣ ኣነ የመሓድረካ ኣለኹ ኢሉ ይገዝኦ? እዚኣ እያ እታ ወሳኒት። ስልጣን ናይቲ ኣብ መንግስቲ ዘሎ መን፣ ካበይ መፂኡ ትብል ሕቶ እያ ኩሉ ግዜ እታ ሰንትራል ኮሽን። ኩሉ ግዜ ድማ ላዕልን ታሕትን ክንብል የብልናን። ክሳድ ሓዝ ኣብዚኣ እያ ትመፅእ። ክሳድ ሓዝ። እቲ ኣብ ስልጣን ዘሎ ዝኾነ ይኹን ፖለቲካዊ ሓይሊ ኣብ ስልጣን ኣብ ዘለወሉ ግዜ እቲ ስልጣን ካበይ እዩ ረኺብዎ? እዚኣ ተወሳኒት። ስለዚ ናትና ኣመፃፅኣ ታሪክ ናትና ክሳብ ሕጂ ንሪኦ ኢና፣ ግን ክንበጋገስ ኣለና ናይ ግድን። እዚ ሰንትራል፣ ናይ ብሓቂ ብዛዕባ ልኡላውነት ኣለና ክንብል እንተ ደኣ ኮይና፣ ናይ ብሓቂ እቲ ካልእ መልክዕ ናይ መሰል ርእሰ ውሳነ ክትግበር ኣለዎ። ውሽጣዊ ጉዳያትና ባዕልና ክነመሓድሮ መሰል ርእሰ ውሳነ ናትና ክኽበር ኣለዎ። ፓርት ናይታ ጀነራሊ ንመሰል ርእሰ ውሳነ ንዛረብ ዘለና ንብሎ እዩ ማለት እዩ። እቲ ቀዳማይ ብረፈረንደም ኮይኑ፣ እቲ ልኡላዊ ናጽነትና፣ ግዝኣት፣ ልኡላዊ ግዝኣት ናትና ፈሊና፣ ሓዳርና ከፈለና ድማ እቲ ሓዳር ብኸመይ ነመቓርሖ ከዓ ምምይያጥ ከድሊ እዩ ማለት እዩ። ብሓፈሽኡ፣ ኣብዚ ብዙሕ፣ መስከረም ሓርነት ሓደ፣ ልኡላውነት፣ ሓድነት፣ ግስጋሴ፣ እዘን ኣርባዕተ ኣምራት እዚአን ይጠምር። ኦኬ? ሓርነት፣ ልኡላውነት፣ ሓድነት፣ ግስጋሴ። ሓድነት ክበሃል እንከሎ ብዙሓት ኣሕዋት መቸም ብደርፊ ብገለ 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 ንወዓዋዕ እንዲና፣ ታሽም ንገብር እንዲና፣ እዚ ቀሊል ነገር ኣይኮነን። እንታይ ማለት እዩ? ሓድነት ናይ ልቢ እዩ፣ ናይ ምክብባር እዩ። ብዛዕባ ሓድነት ካብ ተዛረብካ ፍልልያት ኣሎ ማለት እዩ። ፍልልያት እንተዘይብልካ ብዛዕባ ሓድነት ክትዛረብ ኣይትኽእልን ኢኻ። ስለዚ ፍልልያት ካብ ሃለወ ነቲ ፍልልያት ከም ንቡር ኢኻ ትወስዶ፣ ከም ጸጋታት ኢኻ ትወስዶ። ነዚ ፍልልያት እዚ ድማ ክትዓረቕን ክሳነን ድማ ኩሉ ግዜ ህድእ ዝበለ ዲስካሽን ክህሉ ኣለዎ። ኣብ መንጎ ኣሕዋት፣ ኣብ መንጎ እቲ ዝተፈላለየ ጥሙሓትን ዝተፈላለየ ኣመለኻኽታን፣ ዝተፈላለየ ባህላዊ መግለጺታትን ዘለዎም ኣሕዋት፣ ዝተፈላለየ ፍልስፍናዊ ፍልልያት እውን ክህልዎ ይኽእል እዩ። ንኣብነት ዕቤት ናይ ሃገር ብኸመይ እዩ ክመጽእ? ኣየናይ ፍልስፍና ናይ ዕቤት ናይ ሃገር ኢኻ ትኽተል? ዝብል ኣብኡ እውን ፍልልያት ክህሉ ይኽእል እዩ። እዚ ኩሉ ፍልልያት እዩ። ካብ ባህላዊ ፍልልያት ጀሚሩ ብዛዕባ ፖለቲካ ዘለካ፣ ኣብ ካሊእ ፖሊሲ ጠቀስ ዘለካ ፍልልያት እዩ እዚ። ስለዚ ሓድነት ክበሃል እንከሎ ምክብባር እዩ። ፍልልያት ከም ዘሎ ኣሚንካ፣ እቲ ፍልልያት ጸጋ ምዃኑ ተቐቢልካ፣ ኣብ ምክብባር ዝተመስረተ ብሓባር ብሰላም ናይ ምንባር ማለት እዩ። ኣብ ማዕርነታዊ ሽርክነት ምእማን ማለት እዩ። እንታይ ማለት እዩ? ኣነ ሓደ ሓወይ ወይ ሓደ ወገን፣ እዚ ሕጂ ሓድነት ክንብል እንከለና ብዝተፈላለየ ክንገልጾ ንኽእል ኢና ጋይስ። ኣብነት ሓድነት ናይ ብሄር፣ ኩሉ ግዜ ብዛዕባ እቶም ብሄራት ጥራይ ኢና ንዛረብ። ሓድነት ክንብል እንከለና ደቂ ትሽዓተ ብሄራት ንብል፣ ስእልታቶም ነምጽእ፣ ገለ ነምጽእ፣ ገለ ገለ ንገብር። ኦኬ፣ ናይ ትሽዓተ እዚ ብሄራት ኣለዋና፣ እተን ብሄራት ናይ ግድን እዚ ይምልከተን እዩ ማለት እዩ። ንሱ ጥራይ ዘይኮነስ ብዓይኒ ደርቢ ብደርባዊ መገዲ ክትሪኦ ትኽእል ኢኻ። ኣብ መንጎ ሃብታምን ታሽምን ዘሎ እዚ ብሕግታት ናይ ዕዮን ብኻልእን ጌርካ ከም ዝሳነ ክትገብሮ ትኽእል ኢኻ። ኣብ መንጎ ፖለቲካዊ ኣረኣእያታት ዘለዎም ክኸውን ይኽእል እዩ። እዚ እውን ቅዋም ድዩ ካሊእ ሜካኒዝምስ ጌርካ ድዩ ዜጋታት እናተዘራረቡ ከም ዝጸብብ ክግበር ይከኣል እዩ። ስለዚ ብዛዕባ ሓድነት ክንዛረብ ከለና ብዙሕ ምዃኑ፣ ሰፊሕ ምዃኑ፣ ኣብ መወዳእታ ግን ኣብ ምክብባር ዝተመስረተ ሓድነት ኢና ንዛረብ ዘለና። እንታይ ማለት? ፍልልያትና ኣኽቢርና፣ ፍልልያት ከም ዘሎ ተረዲእና፣ ፍልልያት ስለ ዘሎ ኢና ብዛዕባ ሓድነት ንዛረብ ዘለና እምበር፣ ፍልልያት እንተዘይህሉ ብዛዕባ ሓድነት ክንዛረብ ኣይምኸኣልናን ነይርና። ስለዚ እዚ ከም ንቡር ወሲድና፣ ግን ንሳቶም ከም መረሓሓቒ ዘይኮኑስ ከም መቀራረቢ ክንገብሮም ክንጽዕር ኣለና ማለት እዩ። እታ ሓንቲ መንፈስ ናይ ዓዋተ እዚኣ እያ። ዓዋተ ክጅምር እንከሎ፣ እዚ ሰውራ እዚ ናይ ቢን ዓምር ኣይኮነን ወይ ናይ ባርካ ኣይኮነን፣ ናይ ኩላ ኤርትራ እዩ ኢሉ ደብዳቤታት ይጽሕፍ ነይሩ ነብቶም ቀደም ኣብ ጣልያን ዝፈልጦም ዝነበሩ፣ ገሊኦም ኣብ ሽፍትነት ዝነበሩ ድዮም፣ ገሊኦም ኣብ ገለ። ስለዚ ተረዲእዎ ነይሩ፣ እዚ ሲ ኩሉ ኤርትራዊ ክሳተፎ ከም ዘለዎ ገለ ኢሉ እዩ። ስለዚ መሰል ናቶም ናይ ምቅላስ መሰሎም ኣሚኑሎም ንዑ እተዉ ይብሎም ነይሩ ማለት እዩ። እሱ ጥራይ ዘይኮነ፣ ምሁራት ኢንተለክቹዋልስ ኣብ ካይሮ ዝነበሩ መጺኦሞ፣ እሞ ንሕናስ ከም ዝተጋደል ሓርነት ኤርትራ ንጅምር ኣለና እሞ ከመይ ይመስለካ ገለ ምስ በልዎ መርሓባ ኢልዎም። ኣይፈርሐን። ኣነ ሓረስታይ፣ ኣነ ኣብ በዓል ገጠር፣ እዚኦም ምሁራት እዚኣቶም ጽባሕ መጺኦም ከግድፉኒ እዮም ኣይበለን። እተዉ። ስለዚ እቲ ናይ መስከረም መንፈስ ሓደ ካብቲ መልእኽቱ ሓድነት እዩ ማለት እዩ። እቲ ሓድነት ማእኸል ናቱ ናይ ዕርቅን ሰላምን ኩሉ ግዜ ናይዚ ከምዚ ዓይነት ሃዋሁ ክህሉ ኣለዎ ማለት እዩ። እንታይ ማለት እዩ? ኩሉ ግዜ ግርጭታት ተደኣ ኣሎ፣ ብኣገባባት፣ ብስነ ፍልጠታዊ ዝኾነ ኣገባባት ንክትፈትሕ ንክልቲኡ ወገናት ዕድላት ክወሃብ ኣለዎ። ርግእ ኢሉ እንታይ እዩ እቲ ብልክዕ ዝገራጩ ዘሎ ኢሉ ክሓስብ፣ ሓሲቡ ድማ ኣብ ውረድ ደይብ ክመጽእ ማለት እዩ። ንቡር እዩ፣ ከባእስ የብሉን። ስለዚ ኣብነት እዛ ኣሜሪካ ንብላ ሃገር እንተ ርኢና፣ ኣሜሪካ ካብ ኩሉ ዓለም፣ ኣብ ኣሜሪካ ዘየላ ሃገር የላን። ኣብ ኩሉ ዓለም ዝመጸት እያ። በብግዚኡ እቶም ቀዳሞት ሰፋሮ ማለት እዩ፣ በብግዚኡ ካብ ኤውሮጳ ሃይማኖታዊ ጭኮና ገለ ገለ ስለ ዝነበሮም፣ ገለ ብዝተፈላለዩ፣ ገሊኦም ድማ መሬት ክረኽቡ፣ መዓት መሬት እዩ ነይሩ። ገሊኦም ድማ ጎረባብቶም ዝነበሩ ሰጊሮም ባሕሪ ንሳቶምን የርክብዎም። ብከምዚታት ዝተኣኻኸበት እያ ኣሜሪካ። እዚ ዳሕራይ ድማ እዚ ናይ ብሬን ድሬን ዝብሎ ወይ ከዓ እቲ ዝበለፀ ሓንጎል ናይ ካልኦት ሃገራት እናታሽም እናገበሩ እናምፅኦ ኣብ ኣሜሪካ ኣለዉ። እንታይ እዩ እቲ ሓድነት ናይ ኣሜሪካ? ግድን ኣይኮነን ኣነ ንሓደ ፃዕዳ ክፈትዎ፣ ግድን ኣይኮነን ንሱ እውን ክፈትወኒ። ግን ሕግታት ኣሎ፣ በቲ ሕግታት ንኸይድ። እቲ ሕግታት ድማ ኣነ መሰል ኣለኒ፣ ንሱ እውን መሰላት ኣሎ፣ ናቱ ከኽብሮ ኣለኒ፣ ናተይ ከዓ ከኽብረኒ ኣሎ። ሽግራት ተሎ ድማ ሜካኒዝም ኣለዎ ዝኸደሉ፣ ዝፍትሓሉ ማለት እዩ። እዚ ኣብ ሸዋርዕ ገለ ትርእይዎ ዘለኹም ናይ ዓሌትነት ገለሜታት ፓርት ናይ ሂስትሪ ናይ ኣሜሪካ እዩ። ግን እቲ ዓዲ ትኸይድ እያ። ኩሉ ግዜ ኮንቨርሴሽን ኣሎ፣ ኩሉ ግዜ ዳያሎግ ኣሎ። እቲ ሃገር ኣሜሪካ ግን ንቕድሚት እያ ትኸይድ ዘላ። ሕጂ ገለገሊኦም ከም ዝብሎ፣ "ኦ፣ እዚ ኣብ ኣሜሪካ እዚ ናይ ዴሞክራሲ ዶ ገለመሌታት ገለመሌታት" ይብሉ። ኦፍ ኮርስ፣ ጸለምቲ ሎሚ ዘለዎን ኣብ 60ታት ዝነበሮን ሓደ ኣይኮነን። ኣብ 60ታት ዝነበሮን ኣብ መወዳእታ 19 ክፍለ ዘመን ዝነበርዎን ሓደ ኣይኮነን። ኣብ መወዳእታ 19 ክፍለ ዘመን ዝነበሮን ኣብ መጀመርያ 19 ክፍለ ዘመን ዝነበሮን ሓደ ኣይኮነን። ነዚ ሃገር ንቕድሚት ሙቭ ትገብር እያ ዘላ። ግን እዚ ሂስትሪ ናቱ፣ ንሕና ግድን ዴሞክራሲ ስለ ዝተባሃለ ኣብ ኤርትራ ከምኡ ክመጽእ እዩ ዝብል የለን። ኣይ ሚን፣ ስለምንታይ እዩ ከምኡ ዝበሃል? ዝበዝሑ ዳሕራይ ክጠቕሰ ኣብቲ ናይ ዴሞክራሲን ገለን ክመጽእ እንከላ፣ ኤኒወይ፣ ኣብቲ ናይ ምክልኻል ዝግበር ማለት እዩ። ብዛዕባ ኩሉ ግዜ ሓጹራት ዝሃንጹ ኣለዉ። ሓደ ከይንኸውን፣ ከም ዜጋታት ከይንዘራረብ፣ እዚ መንፈስ ናይ ዓዋተ፣ መንፈስ ናይ መስከረም ኣብ ሩሕና ሰሪጹ፣ ከም ዜጋታት ተኸባቢርና ብሓባር ንኸይንኸይድ ሓጹራት ዝሃንጹ፣ ፍልልያት ዘጋንኑ ኩሉ ግዜ ክህልዉ እዮም። እዚኦም ከዓ ጀስት ኖርማል እዩ፣ ኣብ ዝኾነ ሕብረተሰብ ዘለዉ እዮም። ከሸግሩና የብሎምን። እቶም ንበዝሕ እዚኣቶም ንግደፈሎም፣ ቦትኦም ንግደፈሎም። እቶም ንበዝሕ ግን ንምንታይ ኢና ብኦም፣ ኦልሬዲ ዝተበከለ ሓንጎልሲ ከመይ ገይሩ እዩ ዘሻቕለናን ዝብክለናን ንዓና? ማለትሲ፣ ንስኻ ጥዑይ ሓንጎል እንተ ደኣ ኣለካ፣ ምስ ሓደ ዝተበከለ ሓንጎል ዘራኽብ የብልካን ከማን። ክትሰምዖም ከማን፣ ኣይ ዶንት ኖው፣ ዝሰምዑ እንተለዉ ክሰምዕዎም ይኽእሉ እዮም። እቶም ጽቡቕ ኣተሓሳስባ ዘለና ግን ማል ነው ማል ተዓብ። ንምንታይ ኢና ደድሕሮም ንኸይድ? ሕሰቡሉ። ኦኬ? ስርሖም ግን ንሳ እያ ንሳ። ካብኣ ጥራይ እዮም ክነብሩ ዝኽእሉ። ኣብ ዝከባበርን ዝፋቐርን ህዝቢ ክነብሩ ኣይክእሉን እዮም እዚኣቶም። ብክልቲኡ ከዓ ኣለዉ። ስቕ ኢልና ሓንሳብ፣ by the way፣ ኣብቲ ተቃውሞ ከም ዘሎ እንድዩ ይበሃል። Well, you know what? ኣብቲ ህግድፍ እውን እንታይ ከም ዘሎ ንፈልጥ ኢና። እዚ ኣብ ክልቲኡ ኣለዉ። ኣብ ክልቲኡ ኣለዉ። ማሕበረሰባት፣ ቸርችታት፣ ገለመታት ዝፈናጥሑ ዘለዉ ንሪኦም ኣለና። ኣብ ህግድፍ ኣለዉ፣ ካብቶም ሓደ ኣለዉ። ገሊኡ ስለያዊ ስራሓት እዩ፣ ካብ ክልቲኡ። ስለዚ ቁሩብ ታሽሙ ክንገብር የብልናን። እዚ እቶም ዝበዝሓና ዘለና ርግእ ንብል፣ ነዚ ኮንቨርሴሽን እዚ፣ ነዚ ዕላል እዚ፣ ነዚ ዘተ እዚ፣ ነዚ ናይ ምግባእ፣ ናይ ምክብባር መንፈስ ክነጎሳጉስ እንደሊ ዘለና ሰባት ናይ ብሓቂ ገጥ ኢልና ፍታሕ ናይ ኤርትራ ተዛሪብና ጥራይ ኢና ክርከብ ዝከኣል ማለት እዩ። ሕጂ ኩሉ ግዜ ሓንቲ ሃገር እዚኦም ክልተ ሓይልታት ክህልዋ እዮም። ንሓድነትን ንጥምረትን ኮሄዥን ንውሽጢ ዝስሕቡ ሓይልታት ክህሉ እዮም። ገሊኦም ሓይልታት ድማ ንግዳም ገጾም ንምፍንጣሕ፣ ንምምቕቓል፣ ንምክፍፋል ዝሰርሑ ሓይልታት እውን ክህሉ እዮም። ስለዚ ስሓቦ ጉተቶ እዩ ማለት እዩ። ኩሉ ግዜ እቲ ዝበዝሐ ሓይሊ እቲ ናብ ሓድነትን ናብ ፍቕርን ናብ ስኒትን ዝኸይድ ሓይሊ እንተ ደኣ ዝበዝሕ ኮይኑ፣ ኩሉ ግዜ እቲ ሃገር ንቕድሚት ክትከይድ እያ። እንተ ደኣ እቲ ፈንጣሓይ ሓይሊ እናረኸበ መፂኡ ከዓ እቲ ሃገር ተፈናጢኻ ትከይድ እያ። ብዛዕባ ናይ ሓርነት ክንብል እንከለና ድማ፣ ስለዚ ሓርነት ክንብል እንከለና እቲ ኢንዲቪጁዋል ሊበርቲስ ዝበሃል ኣሎ። ናይ ውልቀ ሰብ፣ ኣነ ከም ሰብ ክውለድ እንከለኹ ናፃ ኮይነ እየ ኣብዚ ዓለም ዝነብር። ኦኬ? ነፃ ኮይነ ሓደ ፖለቲካዊ ሰልፊ ወይ ሓደ ፖለቲካዊ ውድብ ኦርደር ገይሩ ካብ ኣማዞን ኦርደር ገይሩ ኣየምፅእንን እዩ። ያኒ ነፃ ኮይነ ከም ሰብ እየ ዝነብር። ነፍሲ ወከፍና ድማ ከም ሰባት ናትና ልኡላውነት ኣለና። ናይ ምንባር መሰል ኣለና። ከም ሰባት ክንሓስብ መሰል ኣለና። ሓሲብና ድማ ክንዛረብ መሰል ኣለና። ኣብ ጉዳያትና ዝምልከት ርእይቶ ክንህብ መሰል ኣለና። ዘመሓድራና ጉዳያትና ዘካይድ ክንመርጽ መሰል ኣለና። እዚ መሰል እዩ። ምሳና ዝውለድ እዩ። ኣብ ገሊኡ ሕብረተሰብ እዚ መሰል እዚ ዝቕንጠጠሉ ኣሎ፣ ኣብ ገሊኡ ድማ ዝኽበረሉ ኣሎ። ንሕና ብሰውራ ኢና ክሳብ ሕጂ ክንመጽእ ጸኒሕና። ተመክሮ ናይዚ 20 ዓመታት ርኢናዮ ኢና። ስለዚ ነብዚ ገጽና ክንከይድ ኣለና። ማእኸሉ እዚ ክኸውን ኣለዎ። ተደማሚሩ ድማ ናተይን ናጽነትን ናይ ሓወይ ናጽነት፣ ናይ ሓብተይ ናጽነት፣ ናይ ጎረቤተይ ናጽነት ከዓ ናጽነት ናይ ኩላትና እዩ፣ ከም ህዝቢ ማለት እዩ፣ ከም ሕብረተሰብ ማለት እዩ። ስለዚ እቲ ኢንዲቪጁዋል ሊበርቲስ ዝበሃል ካብዚ ዝመጽእ እዩ። ወይ ናይ ውልቀ ሰባት፣ ናይ ውልቀ ናጽነታት ዝበሃል እምነት ናተይ ይኹን፣ ዘንብቦም፣ ዝጽሕፎም፣ ሕጊ ክሳብ ዘይሰበርኩ ማለት እዩ። ሕጊ ከዓ ኣነ ዝፈልጦ ብሓጋጊ ኣካል ዝወፀ ሕብረተሰብ ዝፈልጦ ሕጊ ከዓ ክህልወና ኣሎ። እቲ ሕጊ ከዓ ጽቡቕ እዩ ንኽልቴና። ንዓይ ብምንታይ ይቕጻዕ ከም ዘለኹ፣ ብምንታይ ክሰስ ከም ዘለኹ ክፈልጥ እኽእል እየ። እቲ ዝኸሰኒ ዘሎ እውን መከላኸሊ ኣለዎ። በዚ ሕጊ እዚ እዩ ከሲሰካ ኣለኹ ክብለኒ ይኽእል እዩ። ስለዚ ተኸባቢና ክንከይድ ንኽእል ኢና። ስለዚ ኣብ ቁጠባዊ ሓርነት ሓደ ካብቲ ሓርነታት እዩ። ምኽንያቱ ሓደ ስድራ ቤት ወይ ሓንቲ ሃገር ቁጠባዊ ሓርነት እንተ ደኣ ዘይብላ ናይ ሓቂ ከም ሃገር ናይ ምቕጻል ዕድል ኣዝዩ ሕጹር እዩ። ህዝባ እናተሰደ እዩ ዝኸይድ፣ እቲ ዝበለጸ ሓንጎል ናይ ህዝባ እናተዘቆ እዩ ዝኸይድ። መወዳእታ ስቕ ኢልካ ታሽሙ በቃ ከምዚ ጸማልያ እያ ትኸውን፣ ከምዚ ዓሶ ዝሓዛ እያ ትኸውን። ስለዚ ቁጠባዊ ሓርነት ክንብል እንከለና ካብ ብደረጃ ናይ ፖሊሲ ጀሚሩ ማለት እዩ። እቲ ፖሊሲ ንቁጠባዊ ሓርነት ዘምጽእ ፖሊሲታት ድዩ? ትግባረ ናይቲ ፖሊሲ ኸ ነብ ከምኡ ዘረጋግጽ ድዩ? መን እዩ ዘውፅኦ? መን እዩ ዝቆጻጸሮ? ህዝቢ ክፈልጥ መሰል እዩ። ኣይኮነን ከም ኤርትራ ዝኣመሰለ 30 ዓመት ዝደመየ ህዝብን 30 ዓመት እንደገና ታሽሙ ዝገበረን ዝኾነ ናጽነትካ ወሲድካ ኣለኻ ዝተባህሉ ኣፍሪቃውያን ኣብ 60ታት እዚ መሰልና እናበሉ ኣብ ሻርዕ እዮም ዝወፁ። ስለዚ ቀሊል ነገር ኣይኮነን ማለት እዩ። ምስቲ ልኡላውነት ናይ ህዝቢ ዝተኣሳሰር እዩ ማለት እዩ። ኣብዚ ብዙሕ ኣሎ ዝደጋገም፣ ካልእ ግዜ ክገብሮ እየ፣ ግን ጥቕስ ኣቢለ ክሓልፍ። ዝበዝሕ ግዜ ዝመፅእ ዘሎ እንታይ እዩ? ጭርሖታት ኣለዉ፣ ከም በዓል ርእስኻ ምኽኣል፣ ማሕበራዊ ፍትሒ፣ ገለ ዝብላ ጭርሖታት ኣለዋ። ክሳብ ሕጂ መቸም ህግድፍ ይኹን ዋላ ፕረሲደንት ኢሳያስ ሓደ ማእከላዊ ዝኾነ ሓሳብ፣ ኣይዲዮሎጂካዊ ይኹን ወይ ስነ ሓሳብ ወይ ክልሰ ሓሳባዊ ይኹን መፅሓፍ ኣነ ርእየ ኣይፈልጥን እየ። ኤግዛክትሊ ኸ እንታይ እዩ እቲ ስነ ሓሳብ? ኩሉ ግዜ ስነ ሓሳብ ህዝባዊ ግንባር፣ well፣ ህዝባዊ ግንባር ስነ ሓሳብ ናቱ ፍሉጥ እዩ ነይሩ። ቀደም ጸጋማዊ እዩ ነይሩ። ዳሕራይ ከዓ ኣብ ሓደ ሶሻል ዴሞክራት ዓይነት እዩ ነይሩ እቲ ስነ ሓሳብ። ክትሓቱን እንተኮይንኩም ብዛዕባ ናይ ህዝባዊ ግንባር ሓርነት ኤርትራ። ኦኬ? ህግድፍ ብልክዕ ኸ እቲ ቻርተር ናቱ ከብኡ ርኢና እዚ ስነ ሓሳቡ ክንብል ምኽኣልና ነርና። ግን እቲ ቻርተር ናይ 94 የለን፣ ብኸምኡታት እውን፣ ምክንያቱ እዚ ንገለገሊኡ ገዲፍካ ነቲ ገለገሊኡ ክትገድፎ ኣይትኽእልና። ብዙሕ ኣሎ ብዛዕባ መሰላት፣ ሰብኣዊ መሰላት፣ ብዙሕ ኣሎ ብዛዕባ ዴሞክራሲ፣ ብዛዕባ ካሊእ፣ ብዛዕባ ኣርኪቴክቸር ናይ መንግስቲን ትካላቱን፣ ዝምድና ህዝብን ትካላቱን እዚታት ዝገልጽ ኣለዎ። እሱታት ሕጂ የለን። ማለት ኣብ ግብሪ ንሪኦ የለና። ዝኾነ እታ ርእስኻ ምኽኣል ትበሃል ዘላ ሓድሽ ኮንሰፕት ኣይኮነን። ህዝባዊ ግንባር ኣብ ሳሕል ዝቐመሮ ዘይነበረ ኮንሰፕት ኣይኮነን። ንሕና እውን ካብ ካልኦት ኢና ተለቂሕናዮ እቲ ርእስኻ ምኽኣል ዝበሃል። ብሕፅሪ ዝበለ ኣብ ሳሕል ዝተወልደ ኣይኮነን። ርእስኻ ምኽኣል ካብ ሓደ ርእሱ ዝኸኣለ ህዝቢ እዩ ርእስኻ ምኽኣል ዝበሃል። ርእሱ ዝኸኣለ ህዝቢ ማለት ድማ ልኡላዊ ህዝቢ ማለት እዩ። ሓደ ዕድሉ፣ ቁጠባዊ ዕድሉ ድዩ፣ ማሕበራዊ ዕድላቱ ድዩ፣ ፖለቲካዊ ዕድላቱ ድዩ ዝውስን ህዝቢ ከብኡ ዝምንጩ እዩ እቲ ኣተሓሳስባ። ኦፍ ኮርስ በዓል ሰሜን ኮርያ በሃሊ እዩ ንሳቶም። ንሕና ግን ከም ኤርትራውያን ሰሜን ኮርያ ኣይኮናን ኢና ንብል። ንሕና ኮሙኒስትስ ኣይኮናን ኢና ንብል። ንሕና ሓደ ሚክስድ ኢኮኖሚን ሓደ ማሕበራዊ ፍትሒ ከዓ ማእኸሉ ዝገበረ ስርዓተ ፖለቲካ ክንሃንፅ ኢና ኢልና ኢና ኣብ ካልኣይ ውድባዊ ጉባኤና ኣዊጅና ማለት እዩ። ነቲ ጸጋማዊ ስነ ሓሳብ፣ እቲ ናይ ፕሮሌታርያት ዝበሃል ወይ ናይ ሸቃሎ ምልኪ ዝበሃል ንዑ ነጺግናዮ። እሳ እያ ዘላ ክሳብ ሕጂ ኣነ ከም ዝፈልጣ ማለት እዩ። ስለዚ ብዛዕባ ርእስኻ ምኽኣል ክትዛረብ እንከለኻ ሰለስተ ነገራት ኢኻ ክትርኢ ዘለካ ማለት እዩ። ዋላ ኣሎ ራእይ፣ ገለ ራእይና ማሕበራዊ ርእስኻ ምኽኣል እዩ ይበሃል። ብዝኾነ እስከ ራእይ ንረኣያ እስከ። ኣብ መንጎ ራእይን ሕልምን ዘላ፣ ሕልሚ ሕልሚ እዩ፣ ቅርፂ የብሉን፣ ክተረጋግፆ ኣይትኽእልንሃ። ብልክዕ ቤን ጀሚሩ ቤን ወዲኡ ሕልሚ ታሽሙ ከፀግመካ ክእል እዩ። ገለገለ ሕልምታት ቀለልቲ ክኾኑ ይኽእሉ እዮም፣ ገለገሊኦም ግን ታሽሙ ክትገብሮም ኣይትኽእልንሃ። ራእይ ግን ፎርሙላ እዩ፣ ፎርሙላ ሮድ ማፕ እዩ። ራእይ ክትበፅሖ እትደሊ፣ ክትወቕዖ እትደሊ ነገራት ልክዕ ከምዛ ማፕ ወይ ካርታ ኣቐሚጡ ዝኸይድ እዩ ማለት እዩ። ኣብ ቁጠባ፣ ኣብ ፖለቲካ፣ ኣብ ማሕበራዊ ወዘተ ወዘተ ወዘተ። ኤርትራ ኣብ ውሽጢ 10 ዓመት ከምዚ ክትከውን ኣለዋ፣ ኤርትራ ኣብ ውሽጢ 5 ዓመት ከምዚ ክትከውን ኣለዋ፣ ኤርትራ ኣብ ውሽጢ 30 ዓመት ከምዚ ክትከውን ኣለዋ ኢልካ እተቐምጦ ናይ ጉዕዞ ሮድ ማፕ ወይ ከዓ መምርሒ ብሶላ ወይ ከዓ ኮምፓስ እዩ ማለት እዩ። እሱ እዩ ዝፈልዮ፣ ጭቡጥ እዩ ራእይ። ከም ሓሳብ ይነቅል፣ ግን ከዓ ብፖሊሲ ደረጃታት ድማ ኣብ ግብሪ ኣወዓዕሉ ድማ ኣብኡ ይትንተን ማለት እዩ ራእይ። ስለዚ ብዛዕባ ራእይ ክትዛረብ ከለኻ ክትዕቅኖ ትኽእል ኢኻ፣ ክትግምግሞ ትኽእል ኢኻ፣ ክትእረም እውን ትኽእል ኢኻ። እቲ ራእይ ናትካ ንምውቃዕ ዝዓቀንካዮ ግዜ እንተ ደኣ ዘልሓጥ ኢልካ፣ ኦይ፣ እዚ ኣይተዋቕዓትን ከምዝን ከምዝን ኢልካ ታሽሙ ትገብር ትኽእል ኢኻ። ብዛዕባ ራእይ ኣብ ትዛረበሉ ግዜ ሰለስተ ኮምፖነንትስ ኣለዋ። ሓደ ህዝቢ እዩ፣ ህዝቢ እዩ። ህዝቢ ሒዝካ ኢኻ ብዛዕባ ራእይ ትዛረብ። ተሳታፊ ህዝቢ ድማ፣ ዝጓሴ ወይ ተመራሒ ህዝቢ ዘይኮነስ ተሳታፊ ህዝቢ። ካልእ ጸጋታት እዩ። ኣክቹዋሊ ኣርባዕተ ፖይንትስ እውን ክህልዋ ክኾና ክእላ እየን። ሕጂ እየ ስኢለ ካብ ሓንጎለይ ዘምፅእ ዘሎ። ህዝቢ ማለት ዓቕሚ ህዝብኻ ኢኻ ትፈልጥ። ኩሉ ግዜ ብጉልበት ናይ ዕዮ ገለ ገለ ናቱ እታሽምሎ ማለት እዩ፣ ንዑ ትርኢ ማለት እዩ። ጸጋታት እንታይ ከ ጸጋታት ኣለኒ? ጭቡጣት ጸጋታት ብቀረጽ ድዩ ብካሊእ ኤክስትራክት ዝኾኑ ወይ ካብ ዝፈሓሩ ነገራት፣ ጥረ ነገራት ብምርካብ ድዩ ብኣፍራይነት ድዩ ፕሮዳክቲቪቲ ነገራት ሰኒዕኻ ምስዳድ ወዘተ ወዘተ ክርከብ ዝኽእል እዚ ኩሉ ጸጋታት እዩ ማለት እዩ። እታ ካልኣይቲ ግዜ እዩ። ኦኬ፣ ህዝቢ ኣለካ። ኦኬ፣ ናይ ጉልበት፣ ናይ ገለ፣ ናይ ገለ፣ ጉልበት ጥራይ እኮ ኣይኮነን ብዛዕባ ህዝቢ ክንዛረብ ከለና። ክእለት እውን እዩ። ዳሕራይ ክመጽእ ኣብታ ናይታ ክእለት። ስለዚ ህዝቢ ዓንዲ ማእኸል እዩ ኩሉ ግዜ ብዛዕባ ራእይ። እዚ ከዓ ተሳታፋይ ህዝቢ ኢና ንብል ዘለና። ኣብ ጉዳያቱ ዝሳተፍ፣ መራሕቱ ዝመርጽ፣ መራሕቱ ዘውርድ፣ መራሕቱ ዝቕይር ህዝቢ፣ ፖለቲካዊ ውሳኔታት ኣብኡ ተሳታፍነት ዘለዎ ህዝቢ ኢና ንዛረብ ዘለና። እምበር ሓደ ተመራሒ ህዝቢ ጥራይ እንተ ደኣ ኮይኑ ብዛዕባ ተመራሒ ጥራይ ክትዛረብ ትኽእል ኢኻ። ብዛዕባ ህዝቢ ምዝራብ ኣየድልየካን እዩ። እቲ ካልኣይ ናይ ግዜ እዩ ማለት እዩ። መቓን ንሱ ከዓ ከምኡ ክግበር ዝከኣል ሕልሚ ራእይ ካብ ሕልሚ ዝፈልዮ፣ ሕልሚ ሕልሚ እዩ፣ ዶብ የብሉን። ምድላይካ ክትሓልም ትኽእል ኢኻ፣ ምድላይካ ክትዕንድር ትኽእል ኢኻ። ራእይ ግን መቓን ኣለዎ፣ ቀይድታት ኣለዎ። ምኽንያቱ ብዛዕባ ትግባረ ኢኻ ትዛረብ ዘላ። ስለዚ ናይ ግዜ ኣሎ ማለት እዩ። እቲ ሳልሳይ ናይ ክእለት ብቕዓት ማለት እዩ። ስለዚ ነቲ ክተተግብሮ ደሊኻ ዘለኻ፣ ኦኬ፣ ዓቕምታት ኣለካ። እዚ ሰብኣዊ ዓቕምታት ናይ ሓንጎል ድዩ፣ ናይ ጉልበት ድዩ፣ ናይ ካልእ ድዩ፣ ዓቕምታት ኣለካ። ዓቕምታት ባዕልኻ ተፍርዮ ድዩ፣ ካብ ወጻኢ ዝመጸካ ድዩ፣ ወዘተረፈ። ኦኬ፣ ግዜ ከኣ ኣሎ በዚ። ሳልሳይ ድማ ክእለት፣ ራብዓይ ዋላ ክንብሎ ንኽእል ኢና። እዚ ድማ ነዚኦም ኮምፖነንትስ ወይ ነዚኦም ክፋላት እዚኣቶም ኣራኺቡ ኣብቲ መቓን ናይ ግዜ ነቲ ራእይ ናትካ ዘተግብሩ ክኾኑ ኣለዎም። ስለዚ ክጭበጥ ክከኣል እዩ። 5 ዓመት ክትከይድ ትኽእል ኢኻ። ውሽጢ እዚ 5 ዓመት እዚ ኣቐሚጥና ኢና፣ ናብ ራእይና ንኸይድ ኣለና ዶ የለናን ኢልካ ክትዕቅኖ ትኽእል ኢኻ። ሜጀረብል እዩ፣ ክትዕቅኖ ትኽእል ኢኻ ማለት ጭቡጥ እዩ። ከም ሕልሚ ይኮን፣ ካብ ሕልሚ እዚ ዝፈልዮ ራእይ ማለት እዩ። ስለዚ ትማሊ እውን ዋና ጸሓፊ ናይ ህግድፍ ኣልኣሚን ብዛዕባኡ ይዛረብ ነይሩ። ብዛዕባ ራእይ፣ ራእይ፣ ራእይ ይብል ነይሩ። ራእይ ካብ ማለት ብዙሕ እዩ፣ ኖ? እንታይ የዘኻኽረኒ እዚ? ሕጂ እውን ገና መንፈስ ዓዋተ ኢና ዘለና፣ መንፈስ መስከረም ኢና ዘለና። ብዛዕባ ልኡላውነት ናይ ህዝቢ፣ ብዛዕባ ዲሞክራሲያዊ መሰላት እዩ እቲ ቀንዲ ዘሎ ማለት እዩ። ኢሳያስ ኣብዚ ዝሓለፈ፣ ፕረዚደንት ኢሳያስ ማለት እዩ፣ ዓመት ዓመት መጺኡ እንታይ እዩ ዝገብር? ቃለ መጠይቅ ዝገብር። ዓመት ዓመት መጺኡ መዓት መደባት እዩ ዝነግረና። ክንድዚ ጽርግያታት ክህነጽ እዩ፣ ክንድዚ ኤርፖርትታት ክህነጽ እዩ፣ ክንድዚ ብሪጅ ወይ ቢንቶታት ክህነጽ እዩ፣ ክንድዚ ገለገለ እዩ ዝብል ነው። ኩሉ ግዜ ኪዱ ረኣይዎ፣ ካብ ቀደም ጀሚሩ ማለት እዩ። ኔክስት ዓመት ድማ ዘ ሴም እዩ ዝህባካ። ኔክስት ዓመት መጽእ ዘ ሴም እዩ ዝህባካ። ኔክስት ዓመት እዩ ዝመጽእ ዘ ሴም እዩ። እዚ ራእይ ይበሃል እዩ። ጸገም ኣሎ ማለት እዩ። ጸገም ኣሎ ማለት እዩ። ምኽንያት ወይ ንሱ ከም ዝርድኦ ዘይሓትት ህዝቢ ስለ ዘሎ እንታይ ኣትይዎ ዝኾነ ይኹን ክብል ይኽእል እየ ኢሉ ይብል ክህሉ ኣለዎ። ወይ ድማ ኣብ ኣተሓሳስባ ናቱ ጸገም ኣሎ ማለት እዩ። ምኽንያቱ ራእይ ብኸምኡ ኣይጭበጥን እዩ። ስለዚ ራእይና ናይ ብሓቂ ክንጭብጥ እንተ ደኣ ኮይና፣ ኣብ ራእይና ከዓ ብዙሕ ታሽሚ ንገብር። ሓንቲ ብልጽግቲ ኤርትራ ኢና ንብል ዘለና። እቲ ብልጽግቲ ዓመት ዓመት ብኸመይ እዩ ክብልጸግ? እዚ ህዝብን ምሁራቱን ተማኺሮም እሂን ምሂን ኢሎም ከቐምጥዎ ዝኽእሉ እዮም። ልዕሊ ኩሉ ኤርትራ ክሳብ ሕጂ እቲ ዝበለጸ ሓንጎል ናታ ክትጥቀም ኣይከኣለትን ዘላ። ንሱ እዩ ዝጸገም ዘሎ። ኤርትራ እቲ ዝበለጸ ሓንጎል ናይ ደቃ ክትጥቀም ምስ እትኽእል ጥራይ እያ ንቕድሚት ክትከይድ ትኽእል። ጸገምና ድማ እዚ እዩ። ኣብ ዝሓለፈ ዓመታት ክልተ ነገራት በሪሰን። ሓደ መንግስታዊ ትካላት እዩ። ምክንያቱ ብዛዕባ ራእይ ክትዛረብ ከለኻ ሓደ ናይ ብሓቂ ሓይሊ ዘለዎ፣ ሙቐት ዘለዎ፣ ኣብ ውሽጡ ናይ ምዕራይን ናይ ምትእራምን ኳሊቲ ወይ ድማ ባህሪ ዘለዎ ትካላት ክህሉ እዩ። ኩሉ ግዜ ትካላት ከዓ ብራእይ እዩ ዝውሰን። ራእይ ናትካ እዝን እዝን ክገብር እየ እንተ ትብል ኮይንካ ንዕኡ ዝበቅዕ ትካላት ተቃውም፣ ነቶም ትካላት ዝበቕዑ ሙሽ ብተኣማንነት ምን እዩ ገዲም ምን እዩ ነቲ ኣብ ስልጣን ዘሎ ብእምነት ብኣምልኾ ወይ እምነት በሎ ሰዓብነት ብኸምኡ የገልግል ዘይኮነሲ ነቲ ኣቐሚጥካዮ ዘለኻ ሸቶታት ነቲ ራእይ ናትካ ንኽትወቅዕ ሸቶታት ኢኻ ተቐምጥ። እቲ ራእይ ናትካ ኣብ ሸቶታት ኢኻ ትመቓቕሎ። ስለዚ ንዑ ንኽወቅዕ መን እዩ ዝበቅዕ? ንኣብነት ኣብ ቱሪዝም እንተኾይኑ፣ ኣብ ቱሪዝም እንተ ደኣ ኮይኑ ሓደ ፍጹም ንወፃኢ ከማን ከይዱ ዘይፈልጥ ኮሎኔል ወይ ጀነራል ወይ ገለ እንተጌርካ ቱሪዝም ክትገብር ኣይትኽእልና። መዓት መንእሰያት ኣለዉ፣ መዓት መንእሰያት ኣለዉ ንቱሪዝም ራን ክገብሩ ዝኽእሉ። ቢዝነስ እንተኾይኑ ከምኡ፣ ኣብ ካልእ ጽላታት ከምኡ። ክሳብ ሕጂ 30 ዓመት ጌርና ኣለና፣ ሓደ ሲቪል ሚኒስተር የብልናን። ሓደ ሲቪል ሚኒስተር የብልናን። እዚ ከዓ እንታይ እዩ ዘርኢ? ተሳታፍነት ናይ ህዝቢ ኣብቲ መንግስቲ የለን ማለት እዩ ብሕፅር ዝበለ። 30 ዓመት ጌርና ኣለና፣ 30 ዓመት ዝገበረ ፕሬዚደንት እዩ ዘለና። 30 ዓመት ጌርና ኣለና፣ 30 ዓመት ወይ 25 ዓመት ወይ ገለ ከምኡታት ዝገበሩ ሚኒስትራት እዮም ዘለውና። 30 ዓመት ጌርና ኣለና፣ 30 ዓመት ዝገበሩ ጀነራል ዳይሬክተራት እዮም ዘለውና። 30 ዓመት ጌርና፣ 30 ዓመት ዝገበረ ናይ ጸጥታ ሓለቓ ኣብርሃ ካሳ እዩ ዘለና። 30 ዓመት ጌርና ኩሉ 30 ዝገበረ እዩ። እንታይ እዩ ዘርእየካ እዚ? እዚ ዘርእየካ እቲ መንግስቲ ንህዝቢ ከሳትፍ ክፉት የለን። ዋላ ነቶም ናቱ ሰዓብትን ናቱ ኣመንትን እውን እንተዘሳትፈልና እኮ ብቕዓት ዘለዎም፣ ኣነ ብዛዕባ ብልጽግና ናይ ሃገረ እየ ዝግደስ። I don't really care እንታይ ካልእ ሰብ ይብል። ኣነ ምን ይገዝእ ኣሎ፣ እዚ ክስቶ ገዝእ ኣሎ፣ እዚ ክስቶ ገዝእ ኣሎ፣ ንዓይ ኣይግድሸንን እዩ። ግን ንብልጽግና ናይቲ ሃገር እየ ዝግደስ። ኣይተገብረን 30 ዓመት። ሶ እንታይ ዘርእየካ እዚ? እዚ ሰብ እዚ ራእይ እንተ ደኣ ኣለዎ፣ ናይ ሓቂ ነቲ ራእይ ናቱ ክጭበጥ ብዘኽእል መገዲ እዩ ነቲ መንግስቲ ክመርሖ ኢኻ ትጽበ። ዓመት ዓመት the same ምራኽ ሰንዓፈ ትብል ሓደ ዓርከይ ነጊሩኒ ነይሩ። ምራኽ ሰንዓፈ ዝብልዋ ኣለዉ ኣብዚ ከባቢ ደቡብ። ማለት ሕካያ ይመስለኒ ወይ ከምዚ ዛንታ እዩ። እታ ምራኽ ወል ሓደ ዝሓልብ ኣሎ ሰብ፣ ሕጂ እታ ዋና ናይታ ላም ማለት እዩ፣ ኣደ ድያ ወላ ኣቦ whatever you know። ነታ ምራኽ ከዓ ኣጥብዋ ይብሎ ነቲ ሓላባይ። እቲ ሓላባይ ከዓ ጽንቅቕ የብሎ። ነቲ ጸባ፣ እታ ምራኽ መሽኪነይቲ ኣይ ታሽሚ ትገብር፣ ጸባ ከይሰተየ ትኸይድ። ኩሉ ግዜ ክሓልፍ ክኸይድ እንከሎ እታ ምራኽ ከዓ ኣይትረስዓ ናታ ሃባ። ምክንያቱ ኣነ ወዲ ገጠር እየ፣ ከመይ ጌርካ ትሓልብ ገለ መለ ፈልጦ እየ ነው። ስለዚ ሓንሳብ ነታ ምራኽ ነታ ሓንቲ ኢኻ ትባ፣ ነታ ሓንቲ ታሽሚ ትገብር፣ ሓንሳብ ገለ ከምኡታት ዓይነት ይመስለኒ። ወይ ከዓ ገለ ታሽሚ ጌርካስ ገዲፍካላ ትኸይድ፣ ታሽሚ ትገብር ማለት እዩ። ዝኾነ ምራኽ እያ ትጅምሮ መጀመርያ። ምራኽ ነዲኣ ክትጠቡ እንተ ዘይጀሚራ እታ ኣደ ጸባ ኣይትህባካን እያ። ስለዚ ቁሩብ ተጀምራ ነታ ምራኽ ሽዑ ክልእ ኣቢልካ ጣጣጣጣጣ ተብል ሽዑ ትገድፋላ ንዓኻ። ዝኾነ እዚ ወዲ ንኹሉ ይሓልቦ። እታ ምራኽ ከዓ ትሰምዕ እያ። ሕጂ ኩሉ ግዜ እታ ምራኽ እቲ ናብሳ እናማህመነ እዩ ዝኸይድ። ምክንያቱ መኣዛ ኣይትረክብን እያ ዘላ፣ ምግቢ ኣይትረክብን እያ ዘላ። እቲ ኣእዛና ግን እንታይ እዩ ዝኸውን? እናገዘፈ፣ እናገዘፈ፣ እናገዘፈ እዩ ዝኸይድ። ስለዚ ምራኽ ሰንዓፈ ገለ ኢሎም ይምስሎ። እንታይ ማለት እዩ? ሓደ ኩሉ ግዜ ጽቡቕ፣ ጽቡቕ፣ ጽቡቕ ተስምዖ እሞ ግን ዘይትህቦ እንተ ደኣ ኮይንካ፣ ሓደ ሰብ ኩሉ ግዜ ብተስፋ ጥራይ ክንነብር፣ ብተስፋ ኤርትራውያን ሲ ብተስፋ ጥራይ ኢና ንነብር፣ ብተስፋ ኢና ንነብር። ብልክዕ እዩ፣ ተስፋ ጽቡቕ እዩ። ተስፋ ግን ሓደ ኢሚነንት ዝኾነ ወይ ሓደ ዝመጽእ ዘሎ ክትጭብጦ እትኽእል ነገር ምስ ዝህሉ ኢኻ ተስፋ ትገብር እምበር፣ ዘይትቆጻጸሮ ነገር እንተ ደኣ ኮይንካ ተስፋ ኣይትገብረሉን ኢኻ። ስለዚ እንቆጻጸሮ ዓይነት ክኸውን ኣለዎ። ስለዚ ሓደ ንሕና እንቆጻጸሮ መንግስቲ እንተኾይኑ ኣብዚ ክወድቕ ይኽእል፣ ኣብዚ ጉድለት ክህልዎ ይኽእል፣ ኣብዚ እናዕረና ሎሚ እናመረጽናዮ ጽባሕ እናርገስናዮ ክንከይድ ንኽእል ኢና። ከም ህዝብን ከም ታሽሙ ከዓ ኮሚኒኬት እናገበርና ተስፋ ክንነብር ንኽእል ኢና። እንተ ዘይንቆጻጸር ኮይንና ግን እታ ተስፋ ቁሩብ ታሽሙ ትኸውን እያ። ብዝኾነ ህዝቢ ኤርትራ መዓት ተስፋታት፣ ዓመት ዓመት መብጽዓታት፣ ዓመት ዓመት ገጂፍ ጭርሖታት እነመጾ ክሳብ ሕጂ ንኸይድ ጸኒሕና። ህዝቢ ኤርትራ ጽኑዕ ህዝቢ እዩ። ህዝቢ ኤርትራ ናይ ብሓቂ፣ ናይ ብሓቂ ጽኑዕ ህዝቢ እዩ። ንሱ እዩ ድማ ተዘካይዶ ዘሎ። እዚ ኣብ ሓርነታዊ ኩናት ዝኸፈሎ መስዋእትን ዘሕለፎ ተመክሮን ድሕሩ ዝመጽእ ዝነበረ ናይዚ 20 ዓመታትን ይርድኦ እዩ ህዝቢ ኤርትራ። ክንዲ ምንታይ እዩ ኣብዚ መዳይ እዚ ንኸይንደፊእ ዓንቂጽና እውን ገምጋም ኣለዎ ህዝቢ ኤርትራ። ህዝቢ ኤርትራ እስከ እቲ መንግስቲ ስሕራይ እቲ ምርጫታት ኣይግበር ንበሎ። That's okay። ግን ንምንታይ እዩ ውሽጣዊ ጽሬቱ ኣብኡ ዘይሰርሕ? መን ከልኪልዎ? ኣብነት እዛ ቀዳማይ ጠቀያ ዝነበርኩ ናብ ክቡር ኣምባሳደር ተስፋንኪኤል ገራህቱ ዝብላ ዝነበርኩ እታ ቀንዲ መልእኽታ ንሳ እያ። ሕራይ እስከ ከበባ ናይ ወያኔ ዓለማዊ ከበባን ወዘተ ወዘተ ኣለና ንበል። ግን ኣብቲ ውሽጥና ዘሎ ጉድለታት ንኸይንእርም እንታይ እዩ ዝኽልክላና ዘሎ? እቲ መንግስቲ እኮ ሓደ ብቑዕ መንግስቲ ነይሩ እንተዝኾኑ እኮ ደሓን እዩ። ምክንያቱ ህዝብታት ኣብ ዝተወሰነ ግዜ እንተ ዝሓሸ መንግስቲ ጽቡቕ ዝሰርሕ ጽቡቕ ደሊቨር ዝገብር መንግስቲ እንተ ኣሎ እቲ ናቶም መሰላት ሕቶታት መሰላት ናይ ውልቃዊ መሰላት ድዩ ናይ ገለ ናይ ገለ ቁሩብ ታሽሙ ይገብሮ እንጀራ እንተ ዘምጽእ ዘሎ ኮይኑ ማለት እዩ። ብዝኾነ ብዛዕባ ናይ ሓርነታት ኣብ ንዘረበሉ ግዜ እዚታት ኣብ ግምት ኣብቲ ማሕበራዊ ፍትሒ ዝበሃል ዘሎ እውን ከምኡ እንታይ እዮም ዝብሉኻ ዕላማ ብዛዕባ ርእስኻ ምኽኣል እንድየ ዝዛረብ። ብዝኾነ ርእስኻ ምኽኣል ማለት ካብ ስድራ እዩ ዝጅምር። ካብ ስድራ እዩ ዝጅምር። ስድራ ነብሳ ክትክእል ድሕርኡ ኣከባቢኻ ዘሎ ድሕርኡ ኣውራጃኻ ድሕርኡ ሃገርካ ከምኡ እናበለ እዩ ቁጠባ ዝህነጽ። ካብቲ ሓረስታይ፣ ካብቲ ሰራሕተኛ፣ ካብቲ ግራት ከምኡ እዩ ዝጅምር። ኣብዚ ዝሓለፈ ዓመታት ግን ኣተሓሕዛ ናይ ሰብ ዓቕምና ከመይ ነይሩ? ናይ ብሓቂ ርእስና ንኽንክእል ዘግብር ኣተሓሕዛ ድዩ ነይሩ ወይስ በንጻሩ እዩ ነይሩ? ኣብዚ እውን ብዘይተጉላብነትን ናይ ብሓቂ ናይ ኤርትራ እንተ ደኣ ንሓመም ኮይና ማለት እዩ ብግልጽን ክንዛረበሉ ኣለና። ኩሉ ዓቕሚ ናይ ኤርትራ ኣብ መንግስቲ እዩ ነይሩ። መንግስቲ እዩ ዝቆጻጸሮ ነይሩ። ከምኡ ዓይነት መንግስታት ንዝተወሰነ ግዜ ዕድል ዝወሃቦም ከምኡ ክገብሩ ኣብ ግዜ ኩናት ንጡፍ ኩናት ኣብ ዝህልወሉ ግዜ ኣብ ከምኡታት ናይ ኤመርጀንሲ ስቴት ኦፍ ኤመርጀንሲ ኣዊጆም ንዝተወሰነ ግዜ ዕድል ዝወሃቦም እንተዘይኮይኑ ን20 ን30 ዓመት ከምኡ ዕድል ኣይወሃብን እዩ። ግን መንግስቲ ኤርትራ ንኩሉ ጉልበት ናይ ኤርትራ ተቆጻጺርዎ እዩ ነይሩ። ስለዚ እዚ ኩሉ ጉልበት ናይ ኤርትራ ተቆጻጺርዎ ዝነበረ ናይ ብሓቂ ርእስና ንኽንክእል ብዘጥዕም መገዲ ተጠቒምናሉ ዶ? ብብቕዓት ተጠቒምናሉ ዶ? ሕቶ ኣሎ። ዲጋታት ተሰሪሑ ይበሃል። ወል ዲጋታት ምስራሕ እኮ ሓደ ስጉምቲ ናይ ልምዓት እዩ እምበር ዲጋ ምስራሕ ንገዛእ ርእሱ ልምዓት ኣይኮነን። ዲጋታት ሰሪሕኻ 20 ዓመት ተደኣ ድበት ዝመልኣ ኮይነን እንታይ ትርጉም ኣለዎ? ኣብ ኤርትራ ኣብ መጀመርያ ናይዚ ክፍለ ዘመን ኣብ ኖ ኣብ ዝሓለፈ ክፍለ ዘመን ኣብ 20 ክፍለ ዘመን ማለት እዩ ኣብ 1920ታት 30ታት ድኻታት እየ ዝብለኩም ዘሎ ድኻታት ሓረስቶት መሬት ክደልዩ ኢሎም ንኣፍሪቃ ናብ ኤርትራ መጺኦም። እዚ ንሕና ንዛረበሉ በዓል ባራተሎ፣ በዓል እንገርኔ፣ በዓል መከላሲ፣ በዓል ግንዳዕ፣ በዓል ዋላ ኣብታ ዓዲ ኣብታ መትከለ ቤት እውን እኮ ከመይ ዝበለት ጃርዲን ነይራ። ንእሽተይ ጃርዲን እያ ግን መዓት እያ ተፍሪ ነይራ። ዝኾነ እዚ ኩሉ ፕሮጀክትታት ገይሮም እዘን ኩለን ፋብሪካታት ሃኒጾም። ኣብ ውሽጢ እዚ 20 ዓመታት ግን ንሕና ንዑ ሜንቴን ክንገብሮ ብኩናት ብገለ በሪሱ ነይሩ ክኸውን ይኽእል እዩ። እተን ፋብሪካታት እውን ኣሪገን ነይረን ክኾና ይኽእላ እየን። ግን ኣብ ውሽጢ እዚ 20 ዓመታት እዚ እንታይ ኢና ጌርና? እዚኦም ውልቀ ሓረስቶት እዮም ዝገበርዎ እዚታት። ስለምንታይ ኤርትራ ሲ ኣብ ዓመት ኣማኢት ኣብ ዓመት ይኹን ኣብ 4 ዓመት ኤኒወይ ኣማኢት ናይ ሕርሻ ክኢላታት ዘፍሪ ናይ ሓመልማሎ ካሌጅ ናይ ሕርሻ ዝበሃል ኣሎ። ኤርትራ ድማ ብሕርሻ ክሳብ ሕጂ ርእስና ክንክእል ኣይከኣልናን። እንታይ እቲ ጸገም ዝኸውን ዘሎ? መዓት ናይ ሕርሻ ክኢላታት እተፍሪ ሃገር ክንዛረበሉ ንኽእል ሕርሻዊ ዓወት ኣየመዝገብናን። ስለዚ እንታይ ንምባል እዩ ኣብ መወዳእታ እቲ ሓይሊ ብምሉኡ እቲ ኣተኩሮ ናይቲ መንግስቲ ኣብ ሰኩሪቲ ጥራይ እዩ። ኣብ ልምዓት ናይ ሃገር ዘይኮነስ ኣብ ልምዓት ናይ ሰኩሪቲ፣ ኣብ ልምዓት ናይ ጸጥታ እዩ ነይሩ። ብኡ ኢና ድማ መዓት ኣብያተ ማእሰርቲ ኣለና፣ መዓት ታሽሙ ኣለና። ንሓስበሉ ኣለና፣ ንሓስበሉ ኣለና። እዚ ርእስኻ ምኽኣል ዝበሃል ከምኡ ዝብገስ እዩ። ሓደ ዜጋታት ግራቶም ክሓርሱ፣ ዜጋታት ንኣሽቱ ትካላት ክገብሩ እሞ ንካልኦት ኣሕዋቶም ኢምፕሎይ ክገብሩ፣ ክቆፅሩ፣ እዚታት ዘተባብዕ እሞ ናብ ማእኸላይ ደረጃ ዘሰጋግር እሞ ከምኡ እናማዕበለ እዩ ዝኸይድ ርእስኻ። ስለዚ ንከምኡ ዘተባብዕ ዓይነት ኣከያይዳ ምስ ዝህሉ እዩ ብዛዕባ ርእስኻ ምኽኣል ክንዛረብ ንኽእል። እንተዘይኮይኑ ከም መቆፃፀሪ ወይ ከዓ ከም ኮንትሮል መግበሪ ዓይነት እዩ። እቲ ኩሉ ሜላታት ተዘሪእኻ ይኾም እዩ። መዓት መንእሰይ ኣብ ሚኒስትሪታት ፀቕፂቑ ኢኻ ትርእዮ። ኣነ ከይደ ይፈልጥ እየ፣ ግን ዝኸዱ ኣሕዋት ኣለዉ። ፍፁም ክሕስቡ ሲ ታሽሙ ዘይብሎም፣ ረብሓ ዘይብሎም። እቲ ዝብሉኒ ድማ ኢልካ ናይ በቃ እቲ መንእሰይ ኣብኡ ዘሎ እቲ ዓቕሚ ሰብ ናይተን ሚኒስትሪታት ተስቕ ኢሎም ንመትሓዚ ተባሂሉ እዩ። በቃ ንመትሓዚ። ምኽንያቱ እዚ ዓቕሚ ሰብ እንተ ደኣ ኣብ ሻርዕ ኣሎ ኮይኑ፣ ኣብቲ ጎደናታት እንተ ደኣ ኣሎ፣ ኣብቲ ሕብረተሰብ እንተ ደኣ ኣሎ፣ ሰብ ክዛረብ፣ ክዕልል፣ ገልመለ ክጅምር እዩ። መወዳእታ ሽበሮ ክመጽእ እዩ። መንግስቲ ድማ ከስግእ እዩ። ስለዚ ክትሕዞ ኣለካ። እንተ ኣብ ሳዋ ክትሕዞ ኣለካ፣ እንተ ኣብቲ ሚኒስትሪታት ክትሕዞ ኣለካ፣ እንተ ኣብቲ ተዋጋኢ ሰራዊት ክትሕዞ ኣለካ። ሻቕሎት ከዓ ኩሉ ግዜ ክትዘርእ ኣለካ። እንተዘይኮይኑ ኣብዚ 20 ዓመት እዚ ሲ ንጡፍ ኩናት ኣይነበረን። በቦታኻ ሒዝካ ሱቕ ምባል እዩ ነይሩ። ብዙሕ ነገራት ክተኣታቶ ምኽኣለ ነይሩ። ንኣብነት እቲ ቅሩብነት ጽቡቕ እዩ፣ ግን ኩሎም እዞም መንእሰያት እዚኣቶም በብተራ ብ2 ዓመት ድዩ ልክዕ ከምቲ ዝተባሃሉ በብ2 ዓመት ከም ዝቀያየሩ ክግበር ምተኻእለ ነይሩ። ኣብ ዝኾነ ይኹን ግዜ ከዓ ኳሕ ኣብ ዝበሃለሉ ግዜ ድማ ኣብታ ኣሃዱ ናታቶም ኩሉ ግዜ ትሬኒንግ ክገብሩ ይኽእሉ። ኣብ ኣሃዱታቶም ከም ዝርከቡ ክግበር ምተኻእለ ነይሩ። እቶም መንእሰያት ግን ግራቶም ክሓርሱ ይኽእሉ፣ ድኳናቶም ክገብሩ ይኽእሉ፣ ክወናጨፉ ይኽእሉ፣ ገለ ቢዝነሳት ክገብሩ ይኽእሉ ወዘተረፈ። እዚ እዩ እቲ ናብ ርእስኻ ምኽኣል ከምጽእ ዝኽእል እምበር ናይ ብሓቂ እቲ ክሳብ ሕጂ ዝግበር ዝነበረ ዲዛስተር እዩ፣ ጌጋ እዩ፣ ክእረም ኣለዎ። ቀልጢፍ እንተዘይተኣሪሙ ድማ እዚ ዓድና ብሓቂ ኣብ ሓደጋ እዩ ክእትዋ እዩ። እቲ ብኡ እዩ ድማ እዚ ምዕራይ፣ ምምሕያሽ፣ ማዕረፍ ማዕረፍ እናበልኩ እዚ 2 ዓመት ፈተፋትን ነይረ። ካብ ውሽጢ ገለ ኣሎ እቲ ፖቴንሻል፣ ግን ኳሕ ዘብሉ ኣለዉ። እዞም ኳሕ ዘብሉ ከዓነ ፊት ክገጥሞም እየ ዝደሊ ዘለኹ። I'm here, I'm talking to you. ንሶም ዕድል ናትና ኣይትወስኑ ነው። Enough is enough. ንሕና ከም ህዝቢ ከም ሃገር ብዛዕባ ጉዳያትና ክንዛረብ ክንመያየጥ ንስኹም ኣይትህቡናን ኣይትኸልኡናን ንዓ ንምባል እዩ ማለት ክልቲኡ ማለት እዩ። እቲ ጉዳይ ንሱ እዩ። ስለዚ ኣብቲ ርእስኻ ምኽኣል ክሳብ ሕጂ እቲ ዝኽተል ዝነበረ ቁጠባዊ ሜላታት፣ እቲ ብልሽውናታት ኣብኡ ዘሎ፣ ካብ ባዶ ትሽዓተ ጀሚርካ ካምፓኒታት ናይዘን ናይ ሓሬት ዳ ክትብሎ፣ ሕረት ሓሬና ገለ ዝበሃላ ድያ ወላ ገለ፣ ኣብ ወደባት፣ ኣብቲ ናይ ኢሚግሬሽን ኣብ ገለ ዘሎ እዞም ኣሕዋት ኩሉ ግዜ መፀኒ እዩ፣ ኩሉ ግዜ መፀኒ እዩ፣ ይመፀኒ እዩ፣ ጭቡጥ እዩ። ንነዊሕ ግዜ ኸ መፀኒ ነይሩ፣ ግን ኣነ ምእንቲ መጎጎ ይሕለፍ ኣንጭዋ ካብ ዝብል ክዛረበሉ ደስ ኣይብለንን ነይሩ። ምኽንያቱ ካሊእ ዘስግኣኒ ሃገራዊ ስግኣት ስለ ዝነበረ ኣነ ኣብኡ እየ ኣተኪረ ነይረ። ሕጂ ግን ንውሽጥና ኢና ክንጥምት ዘለና። ምኽንያቱ ውሽጥና ፅሬት እንተ ደኣ ዘይጌርና ወላ ሓንቲ ግስጋስ ክነምፅእ ኣይንኽእልን ኢና። ፓትሪዮቲዝም ከዓ ሓደ ሃገራዊ እየ ዝብል፣ ሓደ ኣነ ፍቕሪ ሃገርን ፍቕሪ ህዝብን ኣለኒ ዝብል ንመንግስቱ፣ ነቲ መንግስቲ ናቱ ዝሕሉ እዩ፣ ዘቋምት እዩ። ምኽንያቱ መንግስቲ ህዝቢ ዝቆፃፀሩ እንተዘይኮይኑ ትርጉም የብሉን። መወዳ ንሕና ልኡላውነት ኣለና ከም ህዝቢ ክንብል ኣይንኽእልን ኢና ን ማለት እዩ። ስለዚ እቲ ርእስኻ ምኽኣል ዝበሃል ዘሎ ንጭርሖ እዩ ዝለዓል እምበር ክሳብ ሕጂ ከም ሎሚ ህዝቢ ኤርትራ ኣብ ተፀጋዕነት እየ ዝብለኩም ዘሎ፣ ተፀጋዒ ኮይኑ ኣይፈልጥን እዩ ከም ሎሚ። ስለዚ እቲ ርእስኻ ምኽኣል ዝብል ዘሎ ህዝቢ ኤርትራ ርእሱ ከም ዝኽእል ክንዲ ዘገብር ህዝቢ ኤርትራ ተፀጋዓይ መንግስቲ ከም ዝኸውን እዩ ገይርዎ ዘሎ። ስለዚ እዚ ርእስኻ ምኽኣል ገለገለ ዝበሃል ከላም ፋረቕ ብኡ ኣይተፅምሙን እዩ። እንታይ ምዃኑ ፈልጠ፣ ብኸመይ ክኸውን ኣሎ ርዳእኒ እዩ። ዝግበር ዘሎ ግን ጌጋታት እዩ። ርእስኻ ክትክእል ዘይኮነስ ተፀጋዓይ ከም ትኸውን፣ ኩሉ ግዜ ኣብ መንግስቲ ዲፐንደንት ከም ትኸውን ካብ መደብ ዝግበር ዘሎ ኮይኑ ይስማዓኒ እምበር ታሽሙ ተገብረ ነይሩ። ኣብ ማሕበራዊ ፍትሒ ገለ ትብል ሓንቲ ካብታ ካሊእ ትዝረብ ነገር እየ ማለት እዩ። ኣብ ማሕበራዊ ፍትሒ፣ ማሕበራዊ ፍትሒ እውን ገጂፍ ኣምር እዩ። ሓድሽ ኣብ ሳሕል ዝተሰንዐ ኣይኮነን። ካብ ነዊሕ ግዜ ፈላስፋታት ክፅሕፉሉ ፀኒሖም እዮም፣ ክዛረቡሉ ፀኒሖም እዮም። ኩሉ ግዜ ምስቲ ዝነበሮ ሕብረተሰብ እናዛመዱ ድማ ክገልፅዎ ፀኒሖም እዮም። ንሕና ብዛዕባ ማሕበራዊ ፍትሒ ኣብ ኤርትራ ኣብ ንገልጸሉ ግዜ ድማ ምስ ናትና ህሉው ማሕበረ ቁጠባዊ ኩነታት ተዛሚዱ እዩ ክንገልጾ ዘለና ማለት እዩ። ኩሉ ግዜ ማሕበራዊ ፍትሒ ኣብ ዝለዓለሉ ግዜ ድማ ኣብቲ ቁጠባዊ መዳይ ወይ ልምዓታዊ መዳይ ኣብቲ ሱፐር ስትራክቸር ዝብልዎ ወይ ብላዕሊ ጥራይ ክረአ ዝኽእል ምህናፅ ኣብያተ ትምህርቲ፣ ምህናፅ ክሊኒካት፣ ገለ ገለ ኣብ ከምኡታት እዮም ሰባት። እተን ክሊኒካት እንታይ ኣለወን? እቲ በዓል ሞያ ኣብቲ ክሊኒክ ዝውዛዕ ዘሎ እንታይ በዓል ሞያ እዩ? ኣይሓቱን እዮም። ብልክዕ ከ እቲ ኣገልግሎት ማለትሲ ደሓን ዝኾነ ድዩ? እንታይ እዩ? እቲ ኣብያተ ትምህርቲ ህንፃታት ክተርኢ ትኽእል ኢኻ። ክንደይ ተምሃሮ እዮም ዝመሃሩ ዘለዉ? ክንደይ ኣወዳት እዮም? ክንደይ ኣዋልድ እየን? ክሳብ ክንደይ እዮም ከ ዝኸዱ ዘለዉ? እዞም ኳሊቲ ናቶም እንታይ እዩ? ኣብ ማትሪክ መፂኻ ክንደይ ካብኦም እዮም ዝሓልፉ? ስታቲስቲክስ ከምፀልና ኣይክእልን እዩ መንግስቲ ኤርትራ፣ ምክንያቱ ከሕፍሮ እዩ፣ ብጣዕሚ ከሕፍሮ እዩ። እዚ ኸ ጭቡጥ እዩ ዝዛረበሉ ዘሎ፣ ከሕፍሮ እዩ። ከሕፍሮ ስለ ዝኾነ ስታቲስቲክስ ናይ ዝሓለፉ ኣብ ማትሪክ ከምፀልና ኣይክእልን እዩ። ካበይ መፂኦም? ምክንያቱ እተ ዝፀላኣኒ ኣነ ወዲ ገጠር እየ። ወዲ ገጠር እናኾንኩ ድማ ኣብ ርሑቕ ገጠራት ነለሚ ኣብ ርሑቕ ገጠራት ገለመሌታት ክበሃል ሰምዐ እየ። ርሑቕ ገጠራት እንታይ ከም ዘሎ ፈልጦ እየ። ኦኬ፣ ሶ እቶም ሎሚ ላዕለዋይ ነጥቢ ዘምፁ ዘለዉ ክነግረኩም እንተኮይነ ደቂ ኮሎኔላት፣ ደቂ ጀነራላት፣ ደቂ ሓለፍቲ፣ ደቂ ሃብታማት፣ ደቂ ማእኸላይ ደርቢ እዚ ኣብ ከተማታት ዝነብሩ፣ ንመፅንዒ ኢንተርኔት ዘለዎም ወይ ኢንተርኔት ምናልባሽ ኣይህሉን ይኸውን፣ ግን ብዝኾነ ኮምፒውተራት ዘለዎምን ኣብ ላይብረሪ ከይዶም ታሽሙ ገብሩ ወዘተረፈ ወዘተረፈ። ሉቺ ከዓ ምናልባሽ ኣብ ሰሙን ክልተ ግዜ እንተመፅያ ንሳ እውን ፅብቕቲ እያ። እንተዘይኮይነ ከዓ ፔትሮማክስ ኣሎ፣ ገልሜታት ኣሎ፣ ክጥቀሙ ይኽእሉ እዮም። ከምዚ ዓይነት መነባብሮ ዘለዎም እዮም። እንተወሓደ ሲ በሊዖም ከይጠመዩ ክኸዱ ዝኽእሉ እዮም፣ ከይዓረቑ ክኸዱ ዝኽእሉ እዮም። ብዛዕባ እንታይ ክድረር እየ፣ እንታይ ክምሳሕ እየ ዘይሓስቡ እዮም። እቲ ገጠር ግን ከምኡ ኣይኮነን። ኩሉ ካባሳ ቆላ እየ ዝብል ዘለኹ። እቲ ገጠራት ግን ከምኡ ኣይኮነን፣ እቲ ወዲ ገጠር ማለት እዩ። ስለዚ ኣብ ማትሪክ ዝሓልፉ ዘለዉ ዝበዝሑ ንሳቶም እዮም። እዞም ኣብ ርሑቕ ሓደ ክልተ የምፅኡልካ ነው፣ ታሽሙ ዘምፅኡ ገልመታት ግን ወካልድ እዩ ንሱ። ስለዚ ሲ ማሕበራዊ ፍትሒ ከዓ በዚታት፣ እዚ ሓደ መዳይ ናይ ማሕበራዊ ፍትሒ እዩ። እንተባለ ማሕበራዊ ፍትሒ ዝበሃል ዘሎ ናይ ጃስቲስ እዩ፣ ናይ ፍትሒ እዩ። ኣብ ዓድና ክሳብ ሎሚ ህዝቢ ኤርትራ ፍትሒ ይብል ኣሎ፣ ፍትሒ ይብል ኣሎ፣ ፍትሒ ይብል ኣሎ። ፍትሒን ሕጊ ዝምልከት፣ ፍትሒን ኣሰራርሓ ናይ መንግስቲ ዝምልከት፣ ኣብ ሕጊ መፂኻ ብስራሕ ትድለ ኣለኻ እናተባሃለ ዝኸደ ኣሽሓት ኤርትራውያን ኣሎ ክሳብ ሎሚ። ደቆም ከይተረፉ፣ መፃምድቶም ወይ ሰብኣይ ወይ እቲ ሰበይቲ ነቲ ካልኣዩ ንኽርኢ ይኹን ኣዲኦም ንኸይርእዩ ድማ፣ ንኸይርእዩ ዘይከኣሉ ሰባት እዮም እዚኦም። እዚ ንፍትሒ ዝተበገሰ ሳውራ እዩ ዝብለኩም ዘለኹ ነው። ንሕና ንፍትሒ ኢና ተቃሊስና ኢና ንብል። ኣብ ኣሰራርሓ ናይ መንግስቲ እንተ ደኣ ኮይኑ መዓት ብልሽውናታት ዝመልኦ፣ መዓት ኣይድል፣ በቃ ከበር ዘይብሉ ዓይነት ኣሰራርሓ፣ ናይ ካስተመር ሰርቪስ ኣሰራርሓ ዘይብሉ። ወይ እቲ ሓደ ወገን ድማ ሓቆም እዮም። ማለት ኣብኡ ተፀፍፂፉ ዘሎ ዘይክፈል ሃገራዊ ኣገልግሎት እንተ ደኣ ኮይኑ፣ ኣትሊስት ሕጂ ይኸፍሎም ኣለዎ መስለኒ። ኣብኡ ዝኽፈል ዘሎ በቲ ኣብ 95 ኣነ ካብ ኤርትራ ክወፅእ እንከለኹ ዝነበረ ስኬል ብኡ ዝነብር ዘሎ ገዲም ሰራሕተኛ እንተኮይኑ፣ ዘተባብዐ የለን። ንሓደ ሰራሕተኛ ናይ መንግስቲ ፐርፎርማንስ ናቱ ኤቫሉዌት ክትገብር እንተ ደኣ ኮይንካ ዓመት ዓመት፣ ወል፣ ክትከፍሎ ከዓ ኣለካ። እንተ ደኣ ዘይትኸፍሎ ኮይንካ ክትቆፃፀሮ ኣይትኽእልን ናቱ ፕሮዳክቲቪቲ። ስለዚ ኣብቲ ኣብያተ መንግስቲ እውን እንተኮይኑ መዓት ሰብ ተፀፍፂፉ ኣሎ። እቲ ፕሮዳክቲቪቲ ወይ እቲ ዓያይነት ዝበሃል ወይ እቲ ኣፍራይነት ዝበሃል ግን ዚሮ እዩ። ብልሽውና፣ ብልሽውና ብገንዘብ ጥራይ ኢና፣ ብልሽውና ናይ ስልጣን። እንተ ደኣ ሓደ ስልጣን ናተይ ኢልካ፣ እቲ ሓንቲ ጥራይ ንስኻ ንኣያኻ ታሽሙ ክትገብር የብልካ። እንተዘይኮይኑ ንስኻ ክሳብ ዘይገበርካ ንስኻ ኢኻ። It doesn't matter ክንደይ ተባኽን ኣለኻ ናይ ግዜ፣ እንታይ ጌጋታት ጌርካ፣ እንታይ ገለ ኩሉ ክሕለፍ ይከኣል እዩ። ጥራይ ንኣያኻ ክትትንክፍ የብልካ። ከምኡ እዩ ኮይኑ። እዚ ከዓ ማሕበራዊ ፍትሒ ክበሃል ኣይከኣልን እዩ። ፅሬት የድልዮ እዩ ማሕበራዊ ፍትሒ። ፅሬት የለን። ምብኻን ናይ እንተወይ ምብኻን ናይ ጉልበት፣ ናይቲ ዓያዩ ጉልበት እዩ ዝዛረብ ነይረ። በቲ ሓደ ወገን ናይቲ ፀጋታት ድማ፣ ናይቲ ካብ ማሽነሪስ ጀሚርካ፣ ኣብ መኻዚን ዘለዉ ገለ፣ ብጣዕሚ ዘሰንብድ እዩ፣ ዘፍርህ እዩ። እንተ ኩሉ ሰብ ይዛረብ እዩ። ጎልጎል፣ ዓሻ ጎልጎል ይዛረብ እዩ። ዓመት ዓመት ተሰሪዐን ማሽነሪስ የርእዩና እዮም። ኣብ ዓሻ ጎልጎል ግን ክንደይ ሬሳታት ናይ ማሽነሪስ ኣሎ ከርእዩና ኣይክእሉን እዮም። ዓሻ ጎልጎል ገራጃት፣ ናይ መንግስቲ ገራጃት ዶ ናይ ገልሚታት ዝበሃል ኩሉ ናይ ስርቅን ናይ ምብኻንን በቃ ናይዚ ንብረት ናይ ንዚ ዝርካቡ ንብረት ናይ ህዝቢ እዩ። ንሕና ኣብ ግዜ ጸገምሲ ኣዝዩ ቁርጡብ ዝኾነ መንግስቲ፣ ኣዝዩ ዲስፕሊን ዘለዎ መንግስቲ፣ ኣዝዩ ቁጽጽር ዘለዎ መንግስቲ ክህሉ ኢኻ ትጽበ ኣብ ግዜ ናይ ጸገም። ዝበዝሕ ግዜ ብልሽውና ምስ ቡሽቡሽ እዩ ዝመጽእ፣ ምስ ብዝሒ ኢንቨስትመንት፣ ምስ ብዝሒ ታሽሙ፣ ምስ ከምዚ። ኣብ ግዜ ጸገም ግን እታ ዘላታ ኣብ መዓላ ከተውዕላ ኢኻ ትጽዕር። እዚ ንኸይገብር መን ከልኪልዎ እቲ መንግስቲ ኢና ንብል ዘለና ሕጂ። ንሕና ሕጂ ብዛዕባ ዲሞክራሲ ኣይኮነን ንዛረብ ዘለና፣ ብዛዕባ መሰላት ዶ ገለገለ ኣይኮነን ንዛረብ ዘለና። ንጽሬት ናይ ኣሰራርሓ ንኸይህልዎስ እንታይ እዩ ዓንቂጽዎ ኢና ንብል ዘለና። እሱ ካልእ ኣለዎ፣ ኣብ ዝቕጽል ዘሎ ጽሑፋት ክጽሕፍ እየ። ኣብኡ በብቕሩብ እናብራህክዎ ክመጽእ እየ ማለት እዩ። ንምንታይ ከምኡ ብሎ ኣለኹ። ነዚ እቲ ሓርነታት ዝበሃል ዘሎ እቲ ናይ ቁጠባን ናይ ርእሳ ምኽኣልን ገልሜታት ብኸምኡ ክሓልፎ። ፖለቲካዊ ሓርነት ዝበሃል ፍሉጥ እዩ። ፖለቲካዊ ሓርነት ዝበዝሕ ግዜ መራሕቲ ህግድፍ ክዛረቡ እንከለዉ ፖለቲካዊ ሕርያና፣ ነጻ ፖለቲካዊ ሕርያና፣ ነጻ ፖለቲካዊ ሕርያና እንታይ ማለት እዩ? ነጻ ፖለቲካዊ ሕርያና ሕጂ ብናቶም ኣዘራርባ ነጻ ፖለቲካዊ ሕርያና ማለት ኣብ ስልጣንና ዘይምምጻእ ማለት እዩ። ናስ ኣሜሪካ መጽያስ ከም ዝግበሩ ክትብለና ይብላን፣ ተስልጣናስ ክትንክፈና ይብላን። ምክንያቱ ኣሜሪካ ንመሰል ከም ዝግበሩ፣ ሊበራላይዝ ግበሩ፣ ሊበራላይዝ ተገይርካዩ ድማ ከምኡ እዩ። ናጽነታት እዩ ዝፈጥር፣ ህዝቢ ክራኸብ ዕዳጋታትን ገልመታት ስለ ዝፈጥር ጸገም እዩ ንዕኦም። ኦኬ? ነዚ ናይ ኢንዲቪጁዋል ሊበርቲስ ናይ ገልመታት ኩሉ ኣብ ስልጣኖም ዝመጽእ ነገር እዩ። ኣብዚኣ ነጻ ፖለቲካዊ ሕርኦም። ስለዚ ነጻ ፖለቲካዊ ሕርኦም ክገብሩ እቲ ሃገር ክርግጥዋ ኣለዎ ማለት እዩ። ብናቶም ኣጠማምታ ማለት እዩ። ብናተይ ኣጠማምታ ግን ነጻ ፖለቲካዊ ሕርያ ካብቲ ናጽነት ዘለዎ ህዝቢ ካብኡ እዩ ዝመጽእ። ካብቲ ልኡላውነት ዘለዎ ህዝቢ መንግስቱ ዝመርጽን ዝቆጻጸርን ዘውርድን ዘደይብን ዓይነት ህዝቢ እንተኾይኑ ጥራዩ ነጻ ፖለቲካዊ ምርጫ ኣለኒ ክብል ዝኽእል። ምክንያቱ ንሱ ዝመርጾ ፈልጥ እዩ፣ ዝውክሎ ፈልጥ እዩ፣ መቆጻጸሪ ሜካኒዝም ኣለዎ። ኣብ ጽቡቕ ኣብ ዘይሰርሐሉ ድማ ኣብ ዝመጽእ ዘሎ ምርጫ ይድርብዮ ማለት እዩ። እዚ ብክልቲኡ ክንሪኦ ንኽእል ኢና ማለት እዩ። ካሊእ እቲ መንፈስ ናይ መስከረም፣ እዚ ናይ ፍትሕን ዴሞክራስን ዓይነት ኣብ ንዛረበሉ ግዜ፣ ብዙሕ ዝመጽእ ነገራት ኣሎ። ገሊኡ ንኣብነት፣ ዴሞክራሲ ኣይጠቕመንን እዩ፣ ናይ ምዕራብ እዩ ዝብል ኣሎ። ናይ ንእስነት ክኸውን ይኽእል እዩ፣ ሓበሬታ ዘይምርካብ ክኸውን ይኽእል እዩ፣ ወይ ኣብ ሓደ ሩም ወይ ኣብ ሓደ ጉጅለ ወይ ኣብ ሓደ ኣተሓሳስባ ጥራይ ናይ ምዕባይ ነውሕ ናይ ምግባር ክኸውን ይኽእል እዩ፣ ድንቁርና ክኸውን ይኽእል እዩ። ዴሞክራሲ ተመሰረታዊ ናታ ስልጣን ካብ ህዝቢ ይምንጩ ዝብል እዩ። ንሳ በየን ትገብራ ግን ግድን ኣይኮነን፣ ከም ናይ ማሊ ክትገብራ ግድን ኣይኮነን፣ ከም ሱዳን ክትገብራ ግድን ኣይኮነን፣ ከም ናይ ኢትዮጵያ ክትገብራ ብናትካ ትገብራ። እዚ ኸዓ ከም ታሽሙ ክቀርብ ኣይክእልን እዩ፣ ከም ምኽንያታት ክቀርብ ኣይክእልን እዩ። ኩሉ ግዜ እዞም ኣሕዋት እዚኣቶም ነተን፣ እንታይ እዮም ዘምፅኡ? ክልተ ነገራት፣ ሓደ እዚ፣ ብስም ተቃውሞ ተባሂሉ ኣብ ውሽጢ ተቃውሞ ኢና እናበሉ ንህዝቢ ዝኸፋፍሉ ዘለዉ ወገናት ንዖም እናተኸ-፣ እዚኦም፣ ኦ፣ እዚኦም እንተተመፂኦም ገለ ብሉኻ። እዚኦም የጀማዓ ኣብ ስደት ክበልዩ እዮም። እዚኦም ከይዶም ኣብ ኤርትራ ክመሓድሩ ኣይክእሉን እዮም። ሙሽ እቶም ከፋፈልቲ ዋላ እቶም ፖለቲካውያን ውድባት ኢና ኢሎም ብፕሮግራም ዝመርሑ ዘለዉ ኣብ ኤርትራ ከይዶም ከመሓድሩ ኣይክእሉን እዮም። ብኸምኡ ኢና ድማ ኣነ ብዙሕ ትርጉም ዘይህቦ። ምክንያቱ ፖለቲካዊ ውድብ ኮይንካ ኣብ ስደት ትርጉም ይብሉን። 40 ዓመት ዝተፈላኻያ ሃገር ንዓ ክተመሓድር ኣይትኽእልና። 30 ዓመት ዝተፈላኻያ ሃገር ሕጂ ከይድካ ሽግራታ ክትፈትሕን ክተመሓድርን ኣይትኽእልና። እንታይ ከ ተሳኢኑ እዩ? እቲ ስፔስ ጥራይ ይከፈት፣ እቲ ቦታ ጥራይ ይከፈት፣ ህዝቢ ኤርትራ ክዛረብ ክለማመድ፣ ምክንያቱ ክዛረብ ክለማመድ ኣለዎ ህዝቢ ኤርትራ። ክሓስብ ክለማመድ ኣለዎ ህዝቢ ኤርትራ። ዕድል ይወሃቦ እምበር፣ መዓት ምስኡ እዚ ኩሉ ዓመታት ገልታዕታዕ ዝብሉ ዝነበሩ ሰብ ኣእምሮ ኣለዉ፣ ኣለውዎ ኣብ ውሽጢ ኤርትራ። ስለዚ ነዚ ዓቕምታት እዚ፣ እቲ ኣብ ውሽጢ ዘሎ ዓቕምታት ንዕኡ ክተኣኻኸብን፣ ናብ ሓደ ስምምዕ ገጹ ንኽበጽሕን ዕድል እንተ ደኣ ተዋሂብዎ፣ መራሕቲ ኤርትራ ኣብ ውሽጢ ኤርትራ እዮም ዘለዉ። ብሕጂ እውን ገሊኦም መምሃራን ኮይኖም ድዮም፣ ገሊኦም ሓካይም ኮይኖም ድዮም፣ ገሊኦም ኣመሓደርቲ ኮይኖም ድዮም፣ ገሊኦም ገለገለ ኣብቲ ታሕቲ ኣለዉ፣ ኣለዉ። መዓት መንእሰያት ኣለዉ። መንእሰያት ጥራይ ዘይኮኑ፣ ዋላ ኣቦታቶም፣ ዋላ ኣያቶም። ኣነ ብኩሉ መንግስቲ ኤርትራ ክብል እንከሎ ንኩሉ መንግስቲ ኣይኮነ። ኣነ እቲ ስነ ሓሳቡ እዩ፣ እቲ ኣሰራርሕኡ እዩ እምበር ብውልቀ ሰባት ኣይኮንኩን ዝዛረብ ዘለኹ። ስለዚ እቶም መራሕቲ ናይ ኤርትራ ኣሎ፣ እቲ ዕድል ጥራይ ይከፈት እምበር። እንተዘይኮይኑ ኣብዚ 1000 ግዜ ኣስማት ቀይር፣ 1000 ግዜ ፕሮግራማት ግበር፣ ነዚ ፕሮግራም እዚ ሓፍ ኣቢልካ ኣብ ኤርትራ ጽባሕ ክገዝእ እየ ዝብል ፖለቲካዊ ውድብ እንተ ደኣ ኣሎ ብጣዕሚ ጸገም ኣሎ። ምኽንያቱ ትገዝኦ ህዝቢ፣ ንሕና ብዛዕባ ኤርትራ ኢና ንዛረብ ዘለና። ኣብዚ ኤርትራ ክትምስርቱ ደሊኹም ናትኩም ጉዳይ እዩ። ክትገብርዎ እንትኽእሉ እዮም፣ ሕጂ ዝኽልክለኩም የለን። ኣብ ውሽጢ ኤርትራ ከተመሓድሩ ህዝቢ ኤርትራ፣ ውሽጢ ኤርትራ ግን ኣካል ናቱ ክትኮኑ ትኽእሉ ኢኹም። ኣካል ናቱ ክትኮኑ ትኽእሉ ኢኹም። ግን ኩሉ ግዜ ኣብዚ ዝርእዮ እንታይ እዩ፣ ዳሕራይ ኩሉ ብዛዕባ ናይ ኤርትራ፣ ኣብ ኤርትራ ከይድካስ ናይ ምምሕዳር ገለ ዓይነት ዘስምዕ ስለ ዝሰምዕ እዩ ዝብል ዘሎ። እምበር ኣካል ናይቲ ለውጢ፣ ኣካል ናይቲ ምንቅስቃስ ምዃን ጽቡቕ እዩ። ተወዲብካ ብኸምኡ ምስራሕ ጽቡቕ እዩ። ግን ኩሉ ግዜ እታ ዕላማ እንታይ እያ ክትከውን ዘለዋ? መራሕቲ ኤርትራ ኣብ ኤርትራ እዮም ዘለዉ። ኣብ ኤርትራ ጥራይ ዘይኮነስ ዋላ እዚኦም መንእሰያት ሕጂ ዝመፁ ኣባላት ሃገራዊ ኣገልግሎት ድዮም፣ ካሊእ፣ ናይ ሓቂ ንሃገሮም ዘገልግሉን ነቲ ህዝቢ፣ ነቲ ሕብረተሰብ፣ ነቲ እንታይ እቲ ክእለ ዘለዎ ጸገም እንታይ እዩ ብቐረባ ዝፈልጥዎ፣ ንሳቶም እውን ኣካል ናቱ ክኾኑ ይኽእሉ እዮም። ስለዚ ኩላትና ብሓባር ክንሰርሕ ንኽእል ኢና። ኩሉ ኣካል ክኸውን ይኽእል እዩ። ግን ከም ፖለቲካዊ ሰልፊ ኣብ ኮይንካ ኣብኡ ክትወዳደር ንስልጣን ዓይነት ከምኡ ሓሳብ እንተሎ ጌጋ እዩ ንምባል እዩ። ሓድሽ መድረኽ ክኽፈት ኣሎ። እዚ ሓድሽ መድረኽ እዚ ዝፈጥሮ ፖለቲካዊ ሃዋህው እዩ ዝውስኖ፣ እቲ ውዳቤታት ማለት እዩ። ግን ከም ናይ መቃለሲ ፕላትፎርም እንተ ደኣ ኮይኑ ጸገም የብሉን ማለት እየ። ስለዚ እቲ ናይ ምዕራብን ናይ ገለን ዝበሃል ትርጉም የብሉን። ንሕና ዴሞክራሲ ክበሃል እንከሎ እታ ሰንትራል እዩ። ኢሳያስ ክመርሕ እንከሎ ን30 ዓመት መን እዩ መሪፅዎ፣ መን እዩ ስልጣን ሂብዎ ዝብል እዩ። ንኢሳያስ ዝቆፃፀር ሜካኒዝም ኣለና ድዩ ከም ህዝቢ ዝብል እዩ። ኦኬ፣ ገሊኹም እንታይ ሽሙ ክትገብርዎ ትኽእሉ ኢኹም፣ ግን እታ ሓቂ ንሳ እያ። ስለዚ ህዝቢ ኤርትራ ዝደለዮ ስርዓተ ፖለቲካ መሰል ናቱ እዩ። ዝደለዮ ዴሞክራሲ እንተዳሎ፣ ኖ፣ ሓደ ሰልፋዊ ስርዓት እዩ ዘድልየኒ እንተዳኢሉ፣ እሱ እውን ናቱ ምርጫ እዩ። ይመሰል ግን ይወሃቦ። ሓንሳብ እታ መሰል ተዋሂቡ፣ እታ መሰል ኤክሰርሳይዝ ተዳገይሩ ልኡላውነቱ ይገልጽ ኣሎ ማለት እዩ። ካሊእ ንምንታይ እዩ ኩሉ ግዜ ዝሓማቓ ሃገራት ጥራይ ዝጥቀሳ? መዓት ዝተዓወታ ሃገራት ከኣ እኮ ኣለዋ እየን። ኣፍሪካ ኢንፋክት ናብ ዴሞክራሲ ካብ ትምለስ እያ ዝያዳ ብቁጠባ እናማዕበለት ትመጽእ ዘላ። ኦኬ? ህዝብና ኣይክእሎን እዩ ዝብል ኣሎ። ማለት ህዝብና ጌና ኣይበጽሖን ዘሎ እዚ። በቲ ሓደ ወገን ህዝብና ስልጡን እዩ ንብል። ሪመምበር፣ ስምዑን ሕጂ ተኸታተሉን። ስልጡን እዩ ህዝብና ትብሉ። ኩሉ ግዜ ኤርትራ ካብተን ቀዳምነት ዴሞክራሲ ዝነበረን ሃገራት እየን ንብል። ሓቂ እዩ ድማ ኣብ ኣፍሪቃ ካብተን ቀዳሞት፣ ፕሮባብሊ እተን ቀዳሞት ውሑዳት ሃገራት ቅዋም ዝነበረን ዴሞክራሲያዊ መሰል ዝነበረ ሃገር እያ ነይራ ኤርትራ። ሎሚ ኣበይ ኣለና? ረእይዎ። ንሱ ጥራይ ዘይኮነ እንታይ ክተስተብህሉ ኣለኩም? እቲ ትራጀክተሪ ናትና ክትርእይዎ ኣለኩም። እቲ ጉዕዞ ናትና፣ እቲ ላይን ንጋዓዘሉ ዘለና ሲ ከመይ ኢሉ ይኸይድ ኣሎ ከዓ ረእይዎ። ኣብ 60ታት፣ ቅድሚ 70 ማለት እዩ። ዋላ እኳ መዓት ምፍንጫላት ይንበር እምበር፣ እቲ ናይ ዲሞክራሲያዊ ኣተሓሳስባ ነይሩ እዩ። እንታይ እዮም ዝገብሩ ነይሮም? ሽግራት ኣብ ዝመፀሉ ግዜ ኣኼባታት ይገብሩ ነይሮም፣ ሽማግሌታት ይመርፁ ነይሮም፣ ጉባኤታት ይገብሩ ነይሮም፣ ወዘተ ወዘተ። ህዝባዊ ግንባር ምስ ተፈልየ ኸ ብኸምኡ እዩ ቀፂሉ። ዋላ ኣብቲ ዝኸፈ ናይ 73 ዝበሃል ብኸምኡ እዩ ተፈቲሑ። ሽማግሌታት እናገበሩ፣ ገለ እናገበሩ እዮም። ቁኑዕ ድዩ ነይሩ? ቁኑዕ ኣይነበረን። ኣነ ሕጂ ብዛዕባ ኣይዛረብን። ግን እቲ ኣተሓሳስባ፣ ሓደ ሰብ ንኽመርሕ ሲ ክውከል ከም ዘለዎ ዝብል ኣተሓሳስባ ነይሩ እዩ። ውልድ ክብል እንከሎ እዩ ህዝባዊ ግንባር ኣኼባታት ይገብር ነይሩ፣ ጉባኤታት ይገብር። ክንደይ ኣኼባ ተኽሊ፣ ኣኼባ እምባሃራ፣ ኣኼባ ሰድሕ ዒላ፣ ኣኼባ ጉባኤ እዚ፣ ጉባኤ እዚ፣ ኩሎም ተመሪሕነታት ይግለጹ ነይሮም። 77 ቀዳማይ ጉባኤ ገይሩ፣ ምርጫታት ከመይ ገይሩ ብዘየግድስ፣ ግን ቅርጺ ነይርዎ እቲ ውድብ። 87 ገይሩ ቅርጽታት ነይርዎ። ኣብ ኤርትራ ኣብ 90ታት ኣብ ዝነበርናሉ ግዜ ጽቡቕ ሃዋህው ተጀሚሩ ነይሩ። ርእይቶታት ናይ ህዝቢ ናይ ታሽሙ ናይ ምግባር፣ ፕሬዚደንት ዓመት ዓመት ምስ ህዝቢ እናተራኸበ፣ ሕቶታት ምቕባል፣ እዚ ናይ ፕረስ፣ እቲ ንገዛእ ርእሱ ናይ ቅዋም ምፅሓፍ፣ እቲ ሃገራዊ ጉባኤ ዝበሃል ዝነበረ፣ ሃገራዊ ባይቶ ገለ ዝበሃል ነይሩ። ኳሊቲ ናቱ ንበይኑ እዩ። ምክንያቱ ብሓደ መዓልቲ ዲዛይን ጌርካ ሓደ ታሽሙ ሲስተም ክትፈጥር ኣይትኽእልን ኢኻ። ምክንያቱ ፖለቲካዊ ስርዓት ዲዛይነር ቤቢ ኣይኮነን፣ ወይ ዲዛይን ጌርካ፣ ከምዚ ጌርካ፣ ከምዚ ሞዴል ገለ ጌርካ ኣይኮነን። ትጅምሮ፣ ቀሰይ እናበለ እዩ ከዓ ዝዓቢ። እዚ እዩ ነይሩ ታሪኽና ክሳብ 2001። እታ ካት ኦፍ፣ እታ ናይ ብሓቂ ከምዚኣ ንቁረፀላ ምስቲ ዝነበረ ናይ ሓርነታዊ ቃልስና ደድሕሪኡ ዝመፀን ዲሞክራሲያዊ ኣስፒሬሽን ናትና ጥሙሓትናን ገለመለን 2001 እያ። ካብኣ ንንዮ ስልጣን ናብ ሓደ ውልቀ ሰብ እናተሰብሰበ እዩ መፅዩ። መንግስቲ ከም ትካል እናበረሰ እዩ መፅዩ። ንሱ ጥራይ ዘይኮነ፣ እቲ ናይ ምሕሳብ፣ እቲ ሓሳብካ ናይ ምቕራብ፣ እቲ ናይ ኣብ ኣኼባታት ናይ ምዝራብ፣ ሓለፍትኻ ናይ ምምራፅ፣ ገለ እቲ ናይ ኢንተሌክቹዋሊዝም ንገዛእ ርእሱ፣ እቲ ናይ ሓንጎላዊ ምሕሳብን ምምርማርን ንሱ እውን በሪሱ። The purging of intellectualism. ኢንተሌክቹዋሊዝም እንታይ ማለት ይመስለኩም? ኣብ ሓደ ሕብረተሰብ ዝሰርሑ ኣለዉ። እዚኣቶም ጨጓር ዳንጋ ንበሎም ወይ ራእይ ዘለዎም ወይ ናይ ምምሕዳር ብቕዓት ዘለዎም፣ ስኪልስ ዘለዎም እዮም። እዚኦም ክእለታት ዘለዎም እዮም። እዚኦም ኣብ መሪሕነት ዝመፁ ማለት እዩ። ኣብ ካምፓኒስ ይኹኑ ኣብ ሃገር ይኹኑ ስኪልስ እንተለዎም ክእለታት ዘለዎም እዮም ዝመፁ። ካልኦት ግን ኣለዉ፣ ኣብ ኣካል ናይ ሓደ ሕብረተሰብ ጸሓፍቲ ኣለዉ፣ ተመራመርቲ ኣለዉ፣ ሓድሽ ሓሳባት ዘብቅሉ ኣለዉ፣ ወዘተረፈ ርእይቶታት ዝህቡ ኣለዉ። እዚኦም ኢንተሌክቹዋልስ ይበሃሉ ወይ ድማ፣ I don't know፣ ምሁራት፣ እታ ምሁራት ብልክዕ ኣይትገልጻን እያ። Anyway፣ ኦኬ፣ እዚ የለን በሪሱ ኣብ ኤርትራ። ሕጂ ኢንተሌክቹዋልስ የለውን ኣብ ኤርትራ ማለት ኣይኮነን፣ ምሁራት የለውን ማለት ኣይኮነን። ግድን ኣይኮነን ካብ ምሁር ክትከውን ኢንተሌክቹዋል ክትከውን። ኦኬ፣ ዝኾነ ይኹን ሰብ ሓንጎሉ ተጠቒሙ ዝመራመርን ሓድሽ ነገራት ሓንጎል ዝፈጠሮ ሓሳባት፣ ሓድሽ ሓሳባት ዝኾነ ጋዜጠኛ ክኸውን ይኽእል እዩ፣ ካልእ ክኸውን ይኽእል እዩ፣ ጸሓፊ ናይ መጽሓፍ ደራሲ ክኸውን ይኽእል እዩ፣ ሙዚቀኛ ክኸውን ይኽእል እዩ፣ ቀባኣይ ክኸውን ይኽእል እዩ፣ ሰኣላይ ዝኾነ። ብዝኾነ እዚ የለን። ሕጂ እንታይ እዩ? የለውን። ዝበዝሑ ተኣሲሮም እዮም፣ ተሰዲዶም እዮም፣ ከይዶም በሪሳት ሃገር ሓደ፣ እቲ ክሕግዛ ዝግብኦ ዝነበረ እቲ ውልዶ ናተ ማለት እዩ። እሱ በሪሱ። እቲ ትካላዊ ኣሰራርሓ በቲ ሓደ ወገን በሪሱ፣ እቲ ናይ ኢንተሌክቹዋል ካፓሲቲ ናይቲ ሃገር ወይ ከዓ እቲ ናይ ከምኡ ዓይነት ናይ ሓንጎላዊ ታሽሙ ዓይነት ከዓ ንሶም እውን በብሓደ ወይ ንስደት ከይዶም ማእሰርትታት ወይ ከዓ ርእሶም ተቐጥቂጦም። ሕጂ እዞም 30 ዓመት ዝገበሩ ሚኒስተራት፣ እዞም 30 ዓመት ዝገበረ ፕሬዚደንት፣ 30 ዓመት ዝገበሩ ጀነራል ዳይሬክተርስ፣ 30 ዓመት ዝገበሩ ወዘተ ጀነራላት ወረበር ንሳቶም እዮም ዘለዉ ማለት እዩ። እንታይ ማለት እዩ እዚ? እቲ ሃዋህው ተቐይሩ እዩ ብመሰረቱ። ጸጥታ ኮይኑ፣ ናይ ፖሊስ ስቴት ኮይኑ እቲ ነገር። ፈቲና ጸሊእና ንሳ እያ። ኣብ ኤርትራ ሎሚ ሕገ መንግስቲ ወይ ልዕልና ሕጊ ኣሎ ክንብል ኣይንኽእልን ኢና። ኣብ ኤርትራ ዝገዝእ ዘሎ ናይ ብሓቂ ራዕዲ ፍርሒ እዩ። ፍርሒ እዩ፣ ሓቂ እንተኮይኑ። ኦኬ? ስለዚ እሱ ምስቲ ፖለቲካዊ ሓርነታት ኣብኡ ክጠቓለል ይኽእል እዩ ማለት እዩ። ብፍላይ ምስቲ ናይ ህዝብና ኣይኽእሉን። ህዝብና ክእሎ እዩ። ህዝቢ ድማ ከምቲ ዝበልኩኹም ካ ዲሞክራሲ ከዓ ዲዛይን ጌርካ ገለ ዝመፅእ ስርዓት የለን። ህዝቢ ባዕሉ ፕራክቲስ ይገብሮ እዩ። ይወድቕ ይትስእ፣ ይወድቕ ይትስእ፣ እናማዕበለ እዩ ዝኸይድ ኩሉ ግዜ። እታ ሰንትራል ግን መን እያ? ህዝቢ እዩ ልኡላዊ። ህዝቢ መራሕቱ ንክመርፅ ናቱ መሰል እዩ ትብል እያ ማለት እዩ። ጥጡሕ ባይታ የለን ይበሃል። ንኣብነት ኣብ ኤርትራ እዚታት ክንገብሮ፣ ዲሞክራሲ ክንገብር ገለገለ ጥጡሕ ባይታ። ጥጡሕ ባይታ ዳ ከመይ ገይሩ ክህሉ? ምክንያቱ ጥጡሕ ባይታ ክህሉ ነቲ ኣብ ስልጣን ዘሎ ሓይሊ ኣየዋፅኦን እዩ። ስለዚ እንታይ ይግበር ዘሎ? ወይ ክንሓትት ኣለና፣ ውይ ክንብል ኣለና፣ ፀቕጢ ክንገብር ኣለና። ካልእ ድማ ካልእ ኣገባባት ዘለዎም ድማ ግበሩ። ግን ኣብ መወዳእታ ህዝቢ ኤርትራ ናይ ብሓቂ ዝጋብአሉን ብዛዕባ ጉዳያቱ ዝዝተየሉን ግዜ ክመፅእ ኣለዎ፣ ነዊሑ ግዜ። ኦኬ? ልዕሊ ኩሉ ድማ ኣብዚ 2 ዓመት ንኣብነት ኣነ ስለምንታይ ቅዋም ኣይተገብረን ኣይኮንኩን ኢለ። ገምጊመ እየ። 2 ዓመት ኣነ ደጊፈ እየ ነዚ መንግስቲ እዚ። 2 ዓመት ከይዱ ግን ብምሉኡ ኢትዮጵያ ክትከስበልና ጥራይ እየ ዝርኢ ዘሎ። ኤርትራ ከሲባ ርእየ ኣይፈልጥን እየ። ጉዳይ ናይ ዶብ እንተ ደኣ ኮይኑ ተሓላሊኹ መሊሱ። ኣብ ዞባውን ኣብ ካልእን ጉዳያት ኣትዩ ተሓላሊኹ እዩ ዝኸይድ ዘሎ። እታ ሓንቲ ንደልያ ዝነበርና ዶብ ክትፍታሕ ኢና ንደሊ ነርና። ንሱ ከዓ ተሓላሊኹ እዩ ዘሎ። ካልእ ግን ኣብ ውሽጢ ኤርትራ ክመፅእ ዝግብኦ ዝነበረ ለውጥታት ክጅመር ኣይረኣናን። ስለዚ ንዓ ንጀማምር ንብል ዘለና። እዚ እዩ እቲ ምኽንያታትን ገለመለን ነቲ መንፈስ ናይ መስከረም ክሳብ ሕጂ ታሽሙ። ስለዚ ኣብዚ ግዜ እዚ ክልተ ሓይልታት እዮም ዘለዉ። በቲ ሓደ ወገን ኤርትራ ዓድና ካብዞም ዝገዝኡ፣ ካብዞም ዝመርሑ ዘለዉ ወይ ካብ ህግድፍ ብምሉኡ ካብ ህዝባዊ ግንባር ንገዛእ ርእሱ እዩ ዝዓቢ ኤርትራ። ኦኬ? ስለዚ ሓደ ወገን ክውስኖ ይብሉን ወይ ዝተወሰነ ጉጅለታት መጻኢ ዕድል ናይዚ ህዝቢ እዚ ክውስኑ ንዘለኣለም ክኸዱ፣ በቃ፣ it's too much። ስለዚ ለውጥታት ክተኣታቶ ኣለዎም ዝብሉ ሓይልታት ኣለዉ በቲ ሓደ ወገን፣ ዝተፈላለዩ ኣገባባት ቃልሲ ዝኽተሉ፣ በቲ ሓደ ወገን ድማ ዓገቲ ናይ ለውጢ ዝኾኑ ኣለዉ። እዞም ሓይልታት እዚ ዝተፈላለዩ፣ ብዙሕ ብዛዕባ ሃገራውነት ዶ ገለገለ ክዝረብ ይከኣል እዩ፣ ግን ኣብ መወዳእታ እዚ መንግስቲ እዚ መንግስትና እዩ ዝብሉ ብወገናውነት ዝርእይዎ ጥራይ እዩ። ተወዲኡ። ኣነ እዚ መንግስቲ እዚ መንግስተይ እዩ ኢለ፣ እዚ መንግስቲ እዚ እንተ ደኣ ከይዱ ክስርር ኣይክእልን እዩ፣ ክነብር ኣይክእልን እዩ። እዛ ሰማይ ክትጸቕጠኒ እያ፣ ክትወድቀኒ እያ ዓይነት ዝብል ኣተሓሳስባ እንተ ደኣ ኣላካ ኮይኑ፣ there is something wrong። መንግስቲ እዚ ከም ሓደ ፖለቲካዊ ትካል ንኩሉ ህዝቢ ኤርትራ ዝምልከት ጌርካ ተቕርቦ የለኻን ማለት እዩ። ንዓኻን ወገንካ ጥራይ ናትካ ጌርካ ኢኻ ተቕርቦ ዘለኻ። ስለዚ ከምኡ ኣይኮነን ኣሕዋት። ኦኬ? መንግስቲ ናይ ኩላትና እዩ። መንግስቲ እንተ ተባሂሉ፣ መንግስቲ ኤርትራ እንተ ተባሂሉ ንኩሉ ኤርትራዊ እዩ። ተቃዋማይን ዘይተቃዋማይን። ኩሉ ግዜ ድማ በቲ ሓደ ብናይ መንግስቲ ወገን ክንርኢ እንከለና ኩሉ ኣብ ውዳቤታት ናይ ህግድፍ ዘይኣተወ ከምዚ የለን። ዝበዝሕ ኤርትራዊ ድማ ኣብ ውዳቤታት ናይ ህግድፍ ዘይኣተወ እዩ። ጽቡቕ ኣይኮነን። ቅጫ ዶ ዴሞክራሲ? So፣ ኣብዚ እውን ክትዓት ኣሎ። ኣብ መጀመርያ ቅጫ ዶ መግቢ ዶ ወይስ ዴሞክራሲ ክቕድም ኣለዎ ዝብል እውን ክትዓት ይረአ እዩ። ሓደ መንግስቲ ጽሩይ እንተኾይኑ፣ ጽሩይ እንተ ደኣ ኮይኑ፣ ኣብ ውሽጡ ዴሞክራሲ እንተሎ፣ ኣብ ውሽጡ ማለት እዩ፣ ኣብ ውሽጢ እቲ መንግስቲ፣ ኣብ ውሽጡ ሙግትን ደሊበሬሽንን ምቁጽጻርን ዘለዎ ፐርፎርማንስ ናቱ ወይ ኣሰራርሓ ናቱ ወይ ኣፍራይነት ናቱ ዝልካዕ እንተ ደኣ ኮይኑ፣ እቲ ህዝቢ ዝቆጻጸሮ እንተ ደኣ ኮይኑ፣ ወይ እቲ ህዝቢ ዝርእዮ እንተ ደኣ ኮይኑ፣ ኣብ ገለገሊኡ ህዝብታት ከምኡ ዓይነት መንግስቲ እንተ ደኣ ተዋሂቦን በቃ ይስርሓልና ይብሉ እዮም። ንኣብነት ኮሚኒስት ናይ ቻይና እንተ ደኣ ርኢና፣ እቲ ኮሚኒስታዊ ዴሳዊ ሰልፊ ቻይና፣ እቲ ቁጠባዊ ፖሊሲታት ናቱ ብምሉኡ ኮሚኒስታዊ ኣይኮነን እኳ፣ ርእሰ ማላዊ እዩ። እቲ ፖለቲካዊ ወገን ናቱ ግን ከምቲ ዘለዎ እቲ ኮሚኒስታዊ ሰልፊ ሒዝዎ እዩ ዝኸይድ ዘሎ። ስለምንታይ? ዋል፣ ሓደ ክልተ ፈተነታት ነይሩ እምበር ዝበዝሕ ህዝቢ ቻይና ይቕበሎ እዩ። ስለምንታይ መስለኩም ኣሎ? የምፀሎም እዩ፣ ቅጫ የምፀሎም እዩ፣ ፓላሶታት የምፀሎም እዩ፣ ቴክኖሎጂ የምፀሎም እዩ፣ ከተማታት ይሃንፀሎም እዩ። ዕዮ ኣብ ውሽጢ እዚ ዝሓለፈ፣ ክሳብ እታ ታሪኽካ ራእይዋ፣ ክሳብ 1976 ማኦ ገዝእ ነይሩ። ማኦ ዝብሎ ዘሎ ከም ኢሳያስ እዩ። ኢሳያስ እውን ተምሃራይ ናይ ማኦ እዩ ነይሩ። ማኦ ንሓደ ኤጋሊታርያን ዝኾነ ሶሳይቲ ወይ ሓደ ኣግሮ ወይ ኣብ ሕርሻ በቃ ታሽሚ ዝኾነ ምሁር ዝጸሊ ዓይነት ኣተሓሳስባ እዩ ነይሩ። ብኸምኡ ድማ ባህላዊ ሰውራ ዝብል ኣበጊሱ። ባህላዊ ሰውራ ብምልኦም ነቶም ክሓስቡ ዝኽእሉ፣ ክመራምሩ ዝኽእሉ፣ ሓድሽ ሓሳባት ከመንጭዉ ዝኽእሉ፣ እዚ ንገብሮ ዘለና ጽቡቕ ኣይኮነን ንቐይር ዝብሉ፣ ተሳታፍነት ናይ ህዝቢ ክእትዉ ዝደልዩ ዝነበሩ ብምልኦም ኣጥፊእዎ። ሚልዮናት ቻይናውያን እንተ ብመንግስቲ ድዩ ስራሕ ትድለ ኣለኻ እናተባሃሉ፣ እንተ ድማ ብጥሜት ሚልዮናት ቻይናውያን እዮም ጠፊኦም። ዘመነ ማኦ፣ ማኦ ንሓዳስ ሪፓብሊክ ናይ ቻይና ንዝተፈላለየ ዲናስቲታት ወይ ሰርወ ንግስነታት ብኡ ትግዛእን ኣብ ኩናትን ኣብ ገለን ዝነበረ ቻይና ኣሕቢሩ ከም ሓደ ሪፓብሊክ ናይ ቻይና ኣብ 1949 ስለ ዘቆማ እዩ ከም ኣቦ ዝጥቀስ እምበር፣ በቲ ኣብ ውሽጢ ቻይና ዝገበሮ ዕድል ናይ ህዝቢ ቻይና ኣብ ውሽጢ እቲ ካብ 1949 ክሳብ 76 ልዕሊ 30ን ገለን ዓመታት፣ ልክዕ ከምቲ ብጻይ ኢሳያስ ገይርዎ ዘሎ እዩ ማለት እዩ። መዓት ታሽሙ ገይሩ። ንቻይና ናብ ድሕረት እዩ ታሽሙ ገይሩ ነይሩ። ናብኡ ምስ መጸ፣ ድሕሪ እውን መዓት ናይ ምንቅስቃስ እውን ነይሩ እዩ። ይሰሩ ዝነበሩ፣ ገለ ዝገብሩ ዝነበሩ። ዕድል ረኺቦም ኣብኡ ምስ መጹ እዩ። ሓደ ንፉዕ መራሒ እንታይ ኢሉ ኣብ 79 እዚ ኣየዋፀናን ኢሉ። ቁጠባ ናትና ሊበራላይዝ ክንፈትሖ ኣለና። ንኢንቨስትመንት ናይ ወፃኢ ክንፈትሖ ኣለና። መሰላት ናይ ህዝቢ ክነጣታቱ ኣለና። ተሳታፍነት ናይ ህዝቢ ታሽሙ ንገብረን ወዘተ ወዘተ ኢሉ። እዚ ሕጂ ንሪኦ ዘለና ተኣምራዊ ዝኾነ ዕብየት ናይ ቻይና ክንደይ ኣማኢት ሚልዮናት ካብ ድኽነት ዘውፅአ ቻይና ኦልሬዲ ዳርጋ ካልኣይ ምሽ ዳርጋ እያ ከማን ኣብዚ ሓፀረ እውን ቀዳመይቲ ቁጠባ ናይ ዓለም ክትከውን ትኽእል እያ። ነብዚ ንሪኦ ዘለና እዩ መፂኡ። ሕጂ ኣብ ከምዚ ዓይነት ታሽሙ ክኸውን ከሎ፣ ባይ ዘ ወይ፣ ስርዓት ቻይና ከዓ ከም ናትና ኣይኮነን። ቀዳይ ነገር ኮሙኒስታዊ ስርዓት ናይ ቻይና ናቱ ደንብታት ኣለዎ፣ ውሽጣዊ ደንብታት ኣለዎ፣ ብጣዕሚ ተሪር ዝኾነ። ሓደ ሓላፊ ክኸውን ናይ ግድን ዘመስከረ ክኸውን ኣለዎ። ሓደ ሓላፊ ዝኸውን እኹል ዝኾነ ተመክሮ ዘለዎ ክኸውን ኣለዎ። ሓደ ሓላፊ ዝኸውን ህዝቢ ኮምፕሌን ዘይገበረሉ፣ ህዝቢ ብዛዕባኡ ጥርዓናት ዘየምፅአ፣ ከብልሽውና ነፃ ዝኾነ ክኸውን ኣለዎ። ብኸምኡ እዮም ዝመፁ። ኩሎም እቶም ናይ ፕሮቪንስስ ድዮም፣ እቶም ናይ ላዕሊ እናኸዱ ብሃገር ደረጃ ዝመፁ ብኸምዚታት እዮም ዝሓልፉ። ኣብ ውሽጢ እቲ ኮሙኒስት ናይ ቻይና ሬጉላር ሴሽንስ ኣለዎ፣ ሽማግሌታት ናይ ቁፅፅር ኣለዎ፣ ንጥዕና ናይቲ ኣሰራርሓ። ምኽንያቱ ፈልጥ እዩ፣ ንሱ ናይ ብሓቂ ውፅኢት ዘምፅእ ኣሰራርሓ እንተ ደኣ ዘይገይሩ ህዝቢ ቻይና ከም ዝግምጠሎ ስለ ዝፈልጥ ፅቡቅ ገይሩ እዩ ዝሰርሕ። ከምዚ ዓይነት እዩ ናይ ውሽጡ ዴሞክራሲ ዘለዎ፣ ናይ ውሽጡ ውድባዊ መቆፃፀርን መማዕበልን መማእዘንን ዘለዎ ሰልፊ እዩ። ፕላስ ሓደ ፕሬዚደንት ናይ ቻይና 10 ዓመት ጥራይ እዩ ከገልግል ዝኽእል ይበሃል ነይሩ፣ ክሳብ እዚ ናይ ሕጂ ዝመፅእ ማለት እዩ። ብኸምኡ እዮም ከዓ ዝኸዱ ነይሮም። ጉባኤ ገብሮ ኣብ ግዜኦም 10 ዓመቶም ገብሩ፣ "Thank you" ይብልዎም ህዝቢ ቻይና ይኸዱ። ሕጂ ከምዚታት እዩ። ሲንጋፖር እንተሪእና ከምኡ እዩ። ሕጂ እንታይ እዩ፣ ኩሉ ግዜ እቲ ቅጫ ዝቕድመሉ ግዜ ከምዚ ዓይነት ተኣምራታዊ ዝኾነ ልምዓት ዘምፃልካ እንተ ደኣ ኮይኑ እሞ ውሽጡ ከዓ ብልሽውና፣ ሲንጋፖር ከዓ ብልሽውና ቀዳመይቲ ትቃለስ፣ ይቆርፁኻ እዮም ብልሽውና ብገለ እንተ ደኣ ተተሓሒዝካ። ብልሽውና ሕጂ ብገንዘብ ምውሳድ ጥራይ ክውሰድ ይብሉን። እስከ እዚኣ ሳልጠለይ ገለ መሌታት ኢሉ ገለ ገንዘብ ብኸምኡታት ጥራይ ንወስዶ ሰባት ኣለና። ኖ፣ ብልሽውና ማለት ምብኻን ናይ ግዜ፣ ምብኻን ናይ ጸጋታት፣ ምብኻን ናይ ታሽሙ፣ እዚ ኩሉ ብልሽውና እዩ። እቲ ዘሎ ዘለካ ጸጋታት ናይ ግዘን ናይ ጸጋታትን ናይ ዓቕሚ ሰብን ብኤፌክቲቭሊ ትጥቀመሉ ዲኻ ትጥቀመሉ ኣይኮንካን። ብኡ ኢኻ ትምዘን ማለት እዩ። እዚ ተባኽኖ እንተ ኣለኻ፣ ተባኽኖ ኢኻ ዘለኻ ማለት እዩ። ስለዚ ብኸምዚ ዘለዎን ሰልፍታት፣ ከምዚ ዓይነት ኣሰራርሓ ዘለዎን ሰልፍታት ውፅኢት ስለ ዘምፅኣት ህዝቢ ኦኬ ይኸይዳ እዩ። ዴሞክራሲ ከዓ ኣንጻር ቅጫ ኣይኮነን፣ ኣንጻር ባኒ፣ ኣንጻር ምግቢ ኣይኮነን። እኳ ዳ ኣንጻሩ፣ ዴሞክራሲ ከም ብልክዕ ኮሪሌሽን መንጎ ዕብየትን ኣብ መንጎ ዲሞክራሲን ኣሎ ድዩ የለን እዩ ካብቲ እዮም ሰባት። ኣብ ገሊኡ ኣሎ ይብሉኻ እዮም፣ ኣብ ገሊኡ የለን ይብሉኻ እዮም። ግን ንሱ ንግደፎ። ግን እታ ሓሳብ እንታይ እያ? ህዝቢ ብደረጃ ናይ ኮሚኒቲ ብታሕቲ ብዓዲ ዝሳተፎ ዓይነት ልምዓት እንተ ደኣ ኮይኑ፣ ከምኡ እናበለ ድማ ብደረጃ ናይ ወረዳ፣ ንኡስ ዞባ፣ ዞባ፣ ሃገር ብወከልቲ ናይ ህዝቢ፣ ህዝቢ ዝቆፃፀሮ ዓይነት እንተ ደኣ ኮይኑ ይሓይሽ ካብ እዚ ዘለና ግዕዘይ ዝኾነ ኣብ ግድምናን ኣብ ዝኾነ ኦልድ ዝኾነ ናይ ቀደም ናይ ሜዳ ዝነበረ ኣተሓሳስባታት ሃገር ንዘለኣለም ሒዝዋ ክንዲ ዝኸይድ ንሱ ይሓይሽ፣ ህዝቢ ዝቆፃፀሮ ስርዓት ይሓይሽ። ስለዚ ዴሞክራሲ ከማን ምስ ዕቤት ዓንቃፂ ናይ ዕቤት እዩ ክበሃል ኣይከኣልን። እኳ ንዕቤት ይድርኽ እዩ ዘብል ብዙሕ ነገራት ኣለዎ ማለት እዩ። ዝኾነ ካሊእ ናይ ሓድነት እዩ። ሕጂ እንታይ ኢና ኢልና? ሓርነት፣ ልኡላውነት፣ ሓርነት፣ ገለገለ ንብል ነርና ናይ መንፈስ ናይ ታሽሙ። እታ ናይ ሓድነት ትበሃል ዘላ ዓንተ ወይ እውን ጠቒሳ ነይረ፣ ተገሊፀ እየ። ምክብባር ማለት እዩ። ምክብባር ማለት እዩ። ኣብ ምክብባር ዝተመስረተ ማለት እዩ እምበር ኣብ ሳዋ ኣምፂእኻ ወይ ኣብ ታዕሊም ኣምፂእኻ ሓዋዊስካ ኣምዚ ኣብ ቆራዕ ኣብ ሓደ ቆራዕ ገለመሌታት ዝበሃል ንሱ ኣይኮነን። ሓደ ሚሊተሪ ኣብ ቆራዕ ትእትዎ ኢኻ ሓደ ወታደር። ምክንያቱ ሓደ ወታደር እንተ ደኣ ኮይኑ ዲስፕሊንን ስጥመትን ክህልዎ ኣለዎ። ብሓደ ዝስጉም ክኸውን ኣሎ ሓደ ወታደር። ሓደ ሕብረተሰብ ግን ብሓደ ክስጉም የብሉን። በበይኑ ክስጉም ይኽእል እዩ። በበይኑ ክስጉም ይኽእል እዩ፣ ግን ይራኸብ እዮም መወዳእታ። ኦኬ? ስለዚ ሓድነት ኣብ ምፅውዋር ናይ ፍሉይነታት ማለት እዩ። ፍሉይነታት ምስ ዝህልወካ ጥራይ ኢኻ ብዛዕባ ሓድነት ክትዛረብ ትኽእል። ምክብባር ማለት እዩ። ባህላዊ መግለፂታት ናይቲ ሓውኻ ምኽባር፣ እምነታቱ ምኽባር፣ ጥሙሓቱ ምኽባር፣ ኣብ ጸጋታትን ኣብ ስልጣንን ዘሎ ሽርክነት ማዕርነታዊ ምግባር፣ መሰል ከም ዘለዎ፣ ኣብ ስልጣን ክመጽእ መሰል ከም ዘለዎ፣ ጉዳያቱ ሓስብ ዝኽሉ ምግባር እዚታት እዩ። ምክብባር ማለት እዩ። ኣብ ኮለጃት ወይ ኣብ ዩኒቨርሲቲ ትኸዱ ተምሃሮ ኣብ ኮለጃት ሩምሜትስ ክህልውኹም ይኽእሉ እዮም። ንኣብነት ሰለስተ ሩምሜትስ ክትኮኑ ትኽእሉ ኢኹም ወይ ክልተ ሩምሜትስ ክትኮኑ ትኽእሉ ኢኹም። መወዳእታ እንታይ ኢኹም ትገብሩ? ወል ሩምሜት ኢና ብሓባር ንነብር ኣለና ማለት እዩ። ሓንቲ ገዛ ተኻሪኻ ድዩ ወይ ኣብ ሓደ ኣፓርትመንት ብሓባር ትነብር ኣለኻ ማለት እዩ። ስለዚ እንታይ ኢኹም ትገብሩ? ሕግታት ኢኹም ተውፅኡ። ሕግታት ቅዋም ናቶም እዮም። እዚ በዚ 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 ኢና እንጂ ሓደ እንታይ ብሓንሳብ ክትነብሩ እንተ ደኣ ኮይንኩም፣ እቲ ሓደ ንጠባያት ወይ ንድሌታት ወይ መደባት ናይቲ ሓደ ከኽብር ኣለዎ። ንኣብነት ሓደ ትስኢሉ ሰዓት 7 ሰዓት ገለ መፅሓፍ ከንብብ ይደሊ ኸውን፣ ሓደ ከዓ ሙዚቃ ዝፃወት ክኸውን ይኽእል እዩ። ስለዚ እዚኦም ክከባበሩ ኣለዎ። እቲ ሓደ ኣብቲ መፅሓፍ ዘንብበሉ እቲ ሓደ ሙዚቃ ክፃወት የብሉን። እቲ ሓደ ኣብቲ ሙዚቃ ዝፃወተሉ ድማ እቲ ሓደ ብዝኾነ ክወሃሃዱ ክኽእሉ ኣለዎም፣ ክከባበሩ ክኽእሉ ኣለዎም። ግድን ኣይኮነ እቲ ሓደ ናቱ ክቕይር ነባኻ ክመፅእ ወይ እቲ ሓደ ናቱ ቀይሩ ነብዚ ክመፅእ ወይ ኩላትካ ነናትካ ገዲፍካ ኣብ ማእኸል ኣቲኻ ሓደ ቁራዕ ኮይንካ በሲልካ ገለ ዓይነት ኮይንካ ክትወፅእ ኖ፣ ከምኡ ኣይኮነን። ሕብረተሰብ ብከምኡ ኣይስራሕን እዩ። ስለዚ መደባት ከም በዓል ሰባ ድዩ ውትህድርና ድዩ ካልእ ድዩ ዝያዳ ከተሓቑፈካ ዝያዳ ከፋልጠካ ይኽእል እዩ። ግን እቲ ዝበለፀ ሓድነት ዝመፅእ ብምክብባር ናይ ፍሉይነት። ዳሕራይ ሓድነት ክንብል እንከለና እንተ ወይኒ ኢለያ ነይረ ኩሉ ግዜ ብዛዕባ ብሄራት ጥራይ ኢና ንዛረብ፣ ግን ኣብ ኩሉ ማለት እዩ። ግስጋሴ እታ መወዳእታ መስከረም መንፈስ ናይ መስከረም ብዛዕባ ግስጋሴ ብዛዕባ ቅድሚት ምኻድ እያ። ንቅድሚት ምኻድ ንፅባሕ ምባል ንዝመፅእ ዘሎ ወለዶ ምሕሳብ። እቶም ቀዳሞት ረዒል ዝበሃሉ ወይ ፓዮኒርስ ናይ ሪቮሉሽን ዝበሃሉ ብስሳታት መጀመርያ ክጅምርዎ እንከለዉ ውሑዳት እዮም ነይሮም። ግን ናብ 91 እዮም ዝጥምቱ ነይሮም። ናብ 91 91 ክትመፅእ እያ ኢሎም እሶም ክፀንሑ ድዮም ኣይክፀንሑን እዮም ሓሲቦም ኣይፈልጡን እዮም። ውሑዳት እዮም ነይሮም። ጥራይ እቲ መልእኽትና ፅሪት ትኹን ንምላእ ህዝቢ ኤርትራ ትኹን ንናፅነት ንሓርነት ትኹን ህዝቢ ኤርትራ መፂኡ ክሳተፍ እዩ ዝብል እምነት ነይርዎም፣ ራእይ ነይርዎም። ከብዚ ዘለናዮ ኣብ ትሕቲ መግዛእቲ ናይ ኢትዮጵያ ንነብሮ ዘለና ዝሓሸ መነባብሮ ክህልዋና ክእል እዩ ሃገር ጌርና ኢሎም እዮም ተበጊሶም። ክንሓስብ ኣለና። 91 መፂኣ እያ። ስለዚ ክንርኢ ኣለና። ከብዚ ዘለናዮ መዓስ ንሓይሽ ነርና ከም ኤርትራውያን? 2001 ሽዑ ተኣኻኸብ ነይሩ ሰብ ዋላ ምትእስሳር ይንበር እምበር ኣትሊስት ሓሳብ ከም ምግላፅ ቅድሚታት ማለት ወፃኢ ዘሎ ማለት እዩ። ብ91 ካብ መዓስ ንሓይሽ ነርና? ካብ 2001 ካብ መዓስ ንሓይሽ ነርና? ብ91 ኢና ንሓይሽ ነርና። ስለዚ ክንሪኦ ኣለና ነበይና ንኸይድ ዘለና። ኩሉ ግዜ ሃገር ኣውሒስና ሃገር ገለ ጌርና ኩሉ ኤርትራዊ በብዘለዎ ሃገሩ ንምውሓስ ተጋዲሉ እዩ፣ ተቓሊሱ እዩ። ገሊኡ ውድባት ናይ ህግድፍ እንተ ደኣ ኮይንኩም ፅቡቅ ስራሕ ሰሪሕኩም፣ ኮንግራጁሌሽንስ ኣሕዋተይ ኢኹም፣ እንኳዕ ፅቡቅ ስራሕ ሰራሕኩም። እቶም ካልኦት ኣብ ህግድፍ ዘይተወደቡ ዝነበሩ እውን ኩሎም በብዓቕሞም ንሃገሮም ንምክልኻል እንተ ብቐለም ድዩ እንተ ብዘረባ ድዩ እንተ ብገለ ድዩ ይገብሩ ነይሮም እዮም። ስለዚ ኣብዚ ኤርትራ መን ዝያዳ መን ገይሩ ገለ መሌታት ኣብ ግዜና እንተዘየጥፋና ዝበለፀ እዩ። ኩላትና ኣሕዋት ኢና፣ ኩላትና ደቂ ሃገር ኢና። ንዝበለፀ መፃኢ ናይ ኤርትራ እታሽሙ ክንገብር ኣለና፣ ክንሰርሕ፣ ማለት ክንሓስብ ኣለና ማለት እዩ። ስለዚ ግስጋሴ ማለት ፍቕሪ ስኒት ንሱ እዩ። ካብ ብዙሕነት ዝፍጠር ሓድነት፣ ከምኡ ምእማን ማለት እዩ። ነቲ ዘተኣኻኽበካን ነቲ ዘጣምረካን ምድሃብ ማለት እዩ። ድሑር ዝኾነ እዚ ናይ ቀቢላ ድዩ፣ ናይ ኣውራጃ ድዩ፣ ናይ ሃይማኖት ድዩ፣ ናይ ካልእ ድዩ ብያ ምባሉ ማለት እዩ። ብሓፈሽኡ ገስጋሲ ዝኾነ ማዕባሊ ዝኾነ ፖሊሲታት ዘንጽፍ ፖለቲካዊ ስርዓት ምንጻር ማለት እዩ። ህዝቢ ዝሳተፍ፣ ማእኸሉ ህዝቢ ዝኾነ። ድሕሪ ሕጂ እዚኣ እያ እታ ታሽሙ። እዚ ከምዚ ረኣይና፣ ከምዚ ክንገብር ኢና፣ ገለመሌታት፣ ገለመሌታት ደኺምናሉ ኢና። ህዝቢ ክሳተፎ ኣለዎ ኢና ንብል ዘለና። እዚኣ ድማ ኣዝያ መሰረታዊ ዝኾነት ሕቶ እያ። ህዝቢ ክሳተፍ ኣለዎ ምባሉ ድማ ናይ ግድን ሓደ ቅዋማዊ ስርዓት ክንምስርት ኣለና። ሓደ ቅዋማዊ ስርዓት ክንምስርት ኣለና። እንታይ ማለት እዩ እዚ? ስልጣን ኣብ ኤርትራ ዝገዝእ ሓይሊ፣ ዝኾነ ይኹን ሓይሊ ብህዝቢ ኤርትራ ዝተባረኸ ክኸውን ኣለዎ። ህዝቢ ኤርትራ ቆጽሊ ዘንብረሉ ክኸውን ኣለዎ ማለት እዩ። እዚ ወድሓንኩም። ሶ፣ እታን ኣጠቓሊልካ ክረአ እንከሎ መስከረም፣ ኤርትራ ግዝኣታዊ መሬታ ስለ ዝተጎብጠ ዘይኮነስ፣ ኤርትራ ዴሞክራሲያውን ፍትሓውን መሰላታ ስለ ዝተግሃሰ እዩ መስከረም ተጀሚሩ። ብዛዕባ ናጽነት ኤርትራ፣ ብዛዕባ ስውኣትና፣ ብዛዕባ ቃልስና ኣብ ንዛረበሉ ግዜ፣ እዚ ዕላማታት እዚ ተወቒዑ ዶ ኣይተወቕዐን ኢልና ኢና ክንሓስብ ዘለና። ውድብ መራሒ ብመንጽር ናይ እዚ ክንርእዮ ኣለና። ነዚ ዕላማታት እዚ ዘገልግል መራሒ፣ ዘገልግል ውድብ እንተኾይኑ መርሓባ። ነዚ ዕላማታት እዚ ዘየወቅዕ ዓይነት ኣካይዳ እንተ ደኣ ኮይኑ ድማ ብያ ንብሎ። ኤርትራ መኻን ኣይኮነትን። ኤርትራ 30 ዓመት፣ 30 ዓመት ብቐዳማይ ሕጂ ሲ፣ ካብዚ ኣብ እርጋኑ ዘሎ ሒዝዋ ናብ ገለ ጉድጓድ ክንዲ ዝኸይድ ገለ ኢለ ጽሒፈ ነይረ። ብዙሓት ሰባት ሕጂ ነዚኣ ጥራይ ቆንጪሎም ክንዲ ብምልኣታ ጽሒፍቲ ዝርእይዋ። ብጣዕሚ ታሽሚ እዩ። እንታይ ናይ ንእስነት ድዩ ዋላ ናይ ምንታይ ኣነ ክርዳእና ኣይክእልን። ይሂ ኣይኣረጉን እንዲዮም። እዛ ፈቲና ጸሊና ንገብራ እኮ ይብልና። ኣሪጎም እዮም እኮ። ሰብ ይደክም እዩ። ይደክም እዩ ሰብ። ሓደ ሰብ 30 ዓመት ሚኒስተር ክትገብሮ፣ ሓደ ሰብ 30 ዓመት እንታይ ኤርትራ እንታይ ስኢና እያ? ዋላ ካብቲ ናቶም ዘየምፅኡ እየ እኮ ዝብል ዘለኹ ኣነ። ግደፎ፣ ምርጫታት ስለምንታይ ዘይተገብረ፣ ምንታይ ሰልፍታት ኣይተገብረን፣ ገለ ንብል የለኹን ኣነ። ዋላ ካብቲ ፑል፣ ካብቲ ናቶም ዕቋር ናይ ህግደፍ ዝበሃል ዘሎ ሲ፣ ካብኡ ዘየመሓይሹ፣ ኩሉ ግዜ ዘይሕድሱ፣ እዚ እዩ ዝብል ዘለኹ። እዚ ድማ እንታይ ይመስለኩም ኣላ? ለውጢ ትበሃል ከም ቃል እውን ካብታ ትግርኛ ክሓክዋ እዮም ዝደልዩ። እዚ እቲ ጸገም ዘሎ። ለውጢ ዝኾነ ይኹን ምቅያራት እዚ ይግበር ከም ዘሎስ ክተርኢ የብልካን። ወል፣ ንሕና ውይ ክንብል ኢና፣ ኣነ ክዛረብ እየ፣ ክጽሕፍ እየ ድሕሪ ሕጂ ብዛዕባ እዚታት። ንኩሉ ድማ፣ እንታይ፣ ኩልኩም ካልኦት ድማ ዝተፈላለየ ኣረኣእያታት ዋላ ይሃልዋና እምበር፣ ነብዚ እንተ ኣተኮርና ዝሓሸ እዩ። ኣብ ማሕበራዊ ሚድያታት ዝግበር ዘሎ፣ ብፍላይ ኣብ ቴሌቪዥን፣ ኣብቲ ናይ ዩቲዩብ፣ ኣብ ገለ ዝሪኦ ዘለኹ ቃለ መጠየቓት፣ ብጣዕሚ ጽቡቕ ቃለ መጠየቓት እዩ፣ ክቅጽል ኣለዎ። ልዕሊ ኩሉ ግን ኣብ ምክብባር፣ ኣብ ምክብባር፣ ኣብ ምክብባር። ምኽንያቱ ሓደ ሰብሲ ንስኻ እምነት እንተለካ፣ ንኣብነት ህግድፍ ጥራይ እዩ ንዘለኣለም ክገዝእ ኣለዎ ትብል እንተ ደኣ ኣለኻ፣ ካልእ ሰብ ድማ ካልእ ርእይቶ ከም ዘለዎ፣ ቁሩብ ምእማን፣ ምቕባል። እዚ ወደሓንኩም መስለኒ። ክውድእ ዶ? ኦራይት፣ ኣብ ካሊእ፣ ኣብዚ ሓፂር ግዜ እውን ካሊእ ሒዘ ክመፀልኩም እየ። ሰላም ሰላም፣ ባይ ባይ።